ክቡራን ሰማዕትና፣ ከመይ ቀኒኹም? ናይ ሎሚ ምሸት መደብና ክፉት መድረኽ ነቲ ካብ ሙሉእ ዓለም ዝርከብ ብመንገዲ ሰላማዊ ሰልፊ ኮነ ብጽሑፍ ብግብሪ ኣብ ውሽጢ ኤርትራ ዝንቀሳቐስ ዘሎ ዓበይቲ ምስ ኣናእሽቱ ሰብኣይ ምስ ሰበይቲ ይኣክል ዝብል ምንቅስቓስ ርእይቶኹም ንምሃብ እዩ። ናትኩም ርእይቶ ነቲ ማዕበል ናይ ይኣክል ክሕግዞ ንቕድሚት ክደፍኦ ስለ ዝኽእል ርእይቶኹም ኣድማዒ እዩ። ርእይቶኹም ኣይትቆጥቡ። ኣብ ብዙሓት ሃገራት ናይ ዓለም ብመንገዲ ይኣክል ወከልተን እንዳመረጻ ካብ ምክታዕ ሓሊፈን ኣብ ባይቶ ምቋምን በጺሐን ከም ዘለዋ ምፍላጡ ናይ ግድን እዩ። ከም ምሳሌ፣ እቲ ብዕለት 23 24 ጉንበት ኣብ ዋሽንግተን ዝተኻየደ ናይ ይኣክል ሰላማዊ ሰልፊ ክትዕን እቶም ቅድሚ ሕጂ ኣብ ኒውዮርክ ጀነቨን ዝተኻፈሉ ከም ናይ ዋሽንግተን ዲሲ መስርሕ ምዕሩግን እሩምን ንዓብን ንእሽተይን ጾታን ሃይማኖትን ዓሌትን ከይፈለየ ዘካፍል ኣገባብ ቅድሚ ሕጂ ኣይተረኣየን ይብሉ። ከም ብዝሒ ህዝቢ እውን እንተኾነ ማእለያ ዘይብሉ ህዝቢ ይኣክል እናበለ ሕርቃኑ ከውፅእ ክትሪኦ ከለኻ ብጣዕሚ ደስ ዘብል እዩ። ከም ጀመርቲ መጠን ኣዳለውቲ ናይ ዋሽንግተን ዲሲ ዓቢ ምስጋና ይግብኦም። ናይ ግድን ሓደ ሓደ ንኣሽቱ ጌጋታት ክርከብ እዩ። እዚ ኸዓ እግረ መንገድኻ እናኸድካ እናተመሓየሸን እናተኣረመን ዝኸይድ እዩ። ነዚ ምግባርካ እቶም ዝተመርጹ 88 ወይ 85 ኣባላት ክሳብ ሕጂ ነቲ ሞሜንቱም ጠጠው ንኸይብል መዓልትን ለይትን ብመንገዲ ኮንፈረንስ፣ ዋትሳፕ ን ፓልቶክ እንዳተጋበሩ ይዛረቡ ኣለዉ። ይኣክል ዓሌትን ወገንን ውድበን ዘይፈልጥ ቃል ናይ ኣዴታት ሓርበኛታት ስለ ዝኾነ ምስ ኣዴታትን ኣሕዋትን ዓበይትን ሓቢርና ዓወት ከም እንጓናጽፍ ናይ ግድን እዩ፣ ጥርጥር እውን የብለይን ብኣይ ሸነኽ። ብሸነኽ ካናዳ ናይ ይኣክል ምንቅስቓስ እውን ብዕቱብ ኣብ ክትዕን ኣብ መራሕቲ ምምራጽን ከምኡ እውን ባይቶ ንምቋም ገጹ ይጓዓዝ ኣሎ። ነቲ ብዕለት 3 4 ኣጉስት ዝግበር ናይ ቶሮንቶ ፌስቲቫል እውን ይጓዓዙ ኣብኡ እውን ይዝረበሉ ኣሎ። ኣብ ካናዳ ዝርከባ ዓበይትን ንኣሽቱን ከተማታት ከክልተ ወከልተን ብምስዳድ ሰሙናዊ ሓሙስ ሓሙስ ናይ ሓባር ክትዕ ጀሚረን ኣለዋ። ድሮካ ናይ ሜድያ ሓለፍቲ ከም ሓፍትና ራሄል ስዩም ጋዜጠኛ ናይ ኣሰና ካብ ቫንኩቨር፣ ጥዑም ምዝጊ ገብረ ዮሃንስ፣ ኩልኹም ከም ትዝክሮ እቲ ኣብ ጀነቭ ዝካየድ ዝነበረ ሰላማዊ ሰልፊ ላይቭ ንህዝቢ ዘመሓላልፍ ዝነበረ፣ ከምኡ እውን ናዝ የማነ ዝርከብዎም፣ ቮለንቲር ጌርና ኣለና። ኩለን ከተማታት ወከልተን ከም ክእለቶም ፍልጠቶምን ሞይኦምን ኣብ ስራሕ ከም ዝዋፈሩ ተማባጺዖም ኣለዉ። እተን ከተማታት ከዓ ቫንኩቨር፣ ኤድመንተን፣ ካልገሪ፣ ሳስካቱን፣ ሬጃይና፣ ማኒቶባ፣ ቶሮንቶ፣ ኪችነር፣ ኦታዋ፣ ጎልፍ፣ ሞንትሪያል፣ ሃሊፋክስ ክኾና ከለዋ ምናልባት ሓደ ክልተ ሰለስተ ንኣሽቱ ከተማታት ዝርሳዕኩዎን ክህልዋ ክእላ እየን። እምበኣርከስ እቲ ሓዊ ናይ ይኣክል ማይ ክዒኻ ኣብ ዘይጠፍኣሉ ግዜ ስለ ዝበጽሐ ኩላህና ኣብ መላእ ዓለም እንርከብ ኤርትራውያን ብሓባር ይኣክል ብምባል ነዚ እከይ ስርዓት ኢልና፣ ካብቲ ዘለዎ ቦታ ንምልጋስ እሞ ንህዝቢ ኤርትራ ኸዓ ሓይሉን ድልየቱን ንኸነረክቦ ክንጽዕር ኣለና ንብል። ካብዚ ተበጊስና እምበኣረይ ክቡራን ሰማዕቲ፣ ኣብዚ ሰዓት እዚ ምሳና ኮፍ ኢላ ቀሪባ ኣላ። ሓፍትና ራሄል ስዩም። ራሄል፣ እንቋዕ ደሓን መጻእካ ናብ ናህና መደብ። ራይት፣ ሰላም ኩልኹም ኣብ ክኣቱ ዶ ሓቀይ? እወ፣ እወ፣ ኣቲኻ ካብ ዘለዋ እኮ። ሰላም ኩልኹም ኣብ ኩሉ ዓለም ኮንኩም ትሰምዑ ዘለኹም ሬድዮ እናተከታተሉ፣ ሰላምታይ ክሰድድ ትፈቱ። ንዓኻ ኸዓ ናስ ከምዚ ጌርካ ሬድዮ ተዋህደልና ዘለኻ የመስግነካ። ኦኬ። ካብኡ ዝተረፈ ኣነ ካብ ቫንኩቨር እየ፣ ኣብ ቫንኩቨር እየ ዝቕመጥ። ሕጂ ናይ እዚ ናይ ይኣክል ጉዕዞ እንዲና ንዛረበሉ ዘለና። ይኣክል ጉዕዞ ተባሪዑ ዳርጋ ናብ ሓዚ ሓዞ ተቐይሩ ኣሎ ከም ዝበሃል፣ እቲ መድረኽ ይቕየር እዩ ዘሎ። ሓዚ ሓዞ ኢና ንብል ዘለና። ሕጂ ነዚ ናይ ይኣክል፣ ባርዕ ጽቡቅ ጌርና ክንኣግደሉ ክንስሕነሉ እንተኮይንና እንታይ ኢና ክንገብር ዘለና? በብከተማና በብዘለናዮ ጥርናፈ እዩ ዘድሊ። እቲ ውዳቤ ልዕሊ ኩሉ ኣገዳሲ እዩ። ተወዲብካ ጥራይካ ትድምዕ። ንዝተወደበ ሓይሊ ኢና ንቃለስ ዘለና። ከምኡ ስለ ዝኾነ ኣብ ከከተማና ኣብ ዘዘለናዮ ኣብ ነንነብረሉ ቦታ መጀመርያ ነገር ኣብ ምሳና ዘሎ ደላይ ፍትሒ ወይ ፍትሕን ዲሞክራሲን ኣብ ኤርትራ ክነግስ፣ ኣብ ኤርትራ ሰላም ክመጽእ ዝቃለስ ዘሎ ኩላህና ብሓንሳብ ክንጥርነፍ ኣለና። ንሱ እዩ ሕጂ ዝድሕር። ብኡ ጥራይና ክንዕወት ንኽእል። ሕጂ ከም መጀመርያ መስርሕ ነዚ ክንገብር፣ በብከተማና ንሕና ኣብ ቫንኩቨር ንኣብነት ካብ ዳርጋ 2-3 ዓመት ጌርና ተወዲብና እቶም ደለይቲ ፍትሒ ዝበሃሉ ንኩሉ ኤርትራዊ፣ ኩሉ ኤርትራዊ ዝውንኖ ናይ ኩሉ ደላይ ፍትሒ ባይቶ ኣላትና፣ ወይ ምትእኻብ ኣላትና። ነዛ ምትእኻብ እዚኣ በብእዋኑ ክንሰርሐላ፣ ከነሀብትማ፣ ከነራጉዳ ጸኒሕና። ሕጂ ግን እዚ ናይ ኣክል ማዕበል ከዓ ከም እትሪእዎ ዘለኹም ሓድሽ ሞሜንቱም ፈጢሩ ብዝለዓለ ደረጃ ይቕጽል ኣሎ። ንሕና እውን ዳርጋ ካብ ዝጅመር ብናይ ኣክል ማዕበል ሰለስተ ኣርባዕተ ግዜ ኩሉ ህዝቢ ተኣኪቡ፣ ብፍላይ መንእሰያት ብብዝሒ መጺኦም፣ ደቂ ኣንስትዮ ብብዝሒ መጺኦም ኣብቲ ናይ ኣክል ድምፅና ብግቡእ ኣስሚዕና ኣብ ዝሓለፈ ወርሒ ማለት እዩ። እቲ ኣብዛ ሎሚ ከዓኒ ነዚ ናይ ብምንታይ ኢና ንገብር ዘለና ሕጂ? ብደረጃ ከተማ እንዲና ንወራደብ ዘለና። እዚ ብደረጃ ከተማ ዝወራደብ ዘሎ ግን ኣብ መወዳእትኡ ክዕወት እንተኮይኑ በብክፍለ ሃገር ኣብቲ ከባቢኻ ዘሎ እንዳተጠርነፍና፣ እንዳተጠርነፍና ኣብ መወዳእትኡ ሓደ እዚ ተባታቲኑ ዘሎ ዝቃለስ ዘሎ ሓይልታት ኣብ ሓደ ተጠሚሩ ብሓደ መትከል ሓንቲ እያ እታ ተድልየና ዘላ፣ እታ ኤርትራ፣ ብዲሞክራሲ፣ ብፍትሒ፣ ብቅዋም ክትመሓደር። ሕጂ ነዚኣ ዝድግፍ ኩሉ ኤርትራዊ ኣብ ሓደ መኣዲ ንኽመጽእ ኢና ንሰርሕ ዘለና። ንሕና ናይ ቫንኩቨር ብኸምኡ ደረጃ ተጠርኒፍና፣ ሕጂ ካልኣይ ግዜ፣ ንኻልኣይ ግዜ ወከልትና ብሕጋዊ መንገዲ ትማሊ መሪጽና ማለት እዩ። ትማሊ ኦኬ። ሓደ ዕዉት ኣኼባ ኣካይድና፣ ሸውዓተ ዝኣባላታ ሓንቲ ሓዳሽ ቦርድ መሪጽና። ኣብዛ ቦርድ እዚኣ ሕጂ ክልተ ደቂ ኣንስትዮ ይርከበን ከማን፣ እቲ ጽቡቕ ነገር ክልተ ደቂ ኣንስትዮ ኣለዋ ኣብቲ ቦርድ። ኦኬ። ነዚ ማዕበል እዚ ከዓ ከነሀብትሞ፣ ኣብቲ ዝብጻሕ ከነብጽሖ ዳርጋ ናይ ኩሉ ሰብ ድሌት ኣሎ። ኩሉ ሰብ ኣተባቢዑ ኣሎ። ኩሉ ሰብ ክሕግዝ ምዃኑ ተቢልና ኣለና። ብኸምዚ ወፂና ማለት እዩ። ትማሊ Thank you። 5 እዩ ተገይሩ ዘሎ። ኦኬ፣ ጥዑም ዝግዲ ካብ ላይን ዘለኻ? ኣብ ላይን ኣቲኻ ዘለኻ መን ክብል? ኣነ ሙሉ ይበሃል፣ ሙሉ በየነ ካብ ቫንኩቨር እዩ። ራይ፣ ሓንሳእ ሙሉ ተጸበይኒ እሞ፣ ኣብ ላይን ሕጂ ዘእተኹኻ መን ክብል? ልኡል፣ ልኡል እየ። ልኡል? ልኡል እየ ካብ ቫንኩቨር። ኦኬ፣ ሙሉ ቅድሜኻ ኣላ ተጸበየኒ። ኣራይ። ራሄል ሓፍትና የቐንየላ፣ እዚ ኩሉ ኣገላልጻ። ሕጂ እውን እቲ ሕቶታት ዳርጋ ናባኻ ክተኩር እዩ። ሙሉ፣ go ahead፣ ሕቶ ድዩ ርእይቶ ዘለኪ? ሕጂ እንደ ንመጀመርያ ዝኣትወኩም ዘለኹ፣ ካብቲ ራሄል ዝበለቶ ሓሳብ ዝፍለ የብለይን። ኣካል ናይቲ ምንቅስቃስ እየ ኣነ እውን። ካብ ነዊሕ ግዜ ንሰርሓሉ ዝጸናሕና ኢና፣ ሕጂ ኮነን ጀሚርናዮ። ግን እቲ ማዕበል ከምቲ ዝበለቶ ሕጂ ሓይሊ ወሲኹ፣ ይኣክል ዝብል ምንቅስቃስ ተላዒሉ መንእሰያት ዝዓብለልዎ ብጣዕሚ ባህ ዝብል ንሱ እዩ። ሓድሽ መንፈስ፣ ሓድሽ ኣሰራርሓ፣ ሓድሽ ኤነርጂ ሒዞም፣ ንሳቶም ነቲ ቃልሲ ክመርሕዎ ከለዉ፣ ትርጉም ዓቢ እዩ ዘለዎ። ማለት መንእሰይ እዩ እቲ ተረካቢ ሕድሪ። ንሱ ክስከሞ ከሎ እቲ ሓላፍነት ኣዝዩ ተስፋ ዝህብ ነገር ስለ ዝኾነ፣ ቀደም ናቶም ተሳትፎ ብዙሕ ኣይነበረን። ሕጂ ግን ኣትዮሞ ኣለዉ ባዕላቶም። እቶም ዝተወጽዑ ዝያዳ ካብቲ ሕብረተሰብ እውን ንሳቶም እዮም። ኦኬ። ብሓቂ ክበሃል ዝከኣል፣ ሓቂ። ዕድሚኦምሲ ከይተጠቕምሉ ኣብቲ ሃገር፣ ከምቲ ንሕና ዘሕለፍናዮ መንእሰያት ኣብ ሃገርና ከለና ዝነበረ ኩነታት ኣዝዩ ዝተለወጠ ኮይኑ ሕጂ፣ መሻኪን ብዙሕ ተሳቕዮም እዮም። ስለዚ፣ ካብኦም ንላዕልስ ኣይንፈልጦን ኢና እቲ ስቓይ ናይቲ ህዝቢ ማለት እየ እሞ ኣብዚ ምብጽሑ ባህ ዝብል እዩ። ኩልና ኸኣ እስኻ እንታይ ከተበርክቲ ትኽእሊ ሙሉ ሓፍትና? Thank you. Thank you. ሙሉ እንታይ ከተበርክቲ ትኽእሊ? ምስጋና ኣብ ኩላህና እንዲና ነዚ ዝካየድ ዘሎ ነመስግኖ። እወ። ናህና ኢድ ምሕዋስ ከዓ ከድልዮ እዩ። እሞ ኣለኹ እንዲ ኣነ ኣብኡ። Very good። ኣብቲ ምንቅስቃስ ኣለኹ ኣነ እውን። ብጣዕሚ ጽቡቕ። ኦኬ፣ የቐንየልና ሙሉ። ሉል። ኣቤት። Go ahead። ኦኬ፣ ኣይጸናሕኩን ምሳኹም፣ ዋላ ሓንቲ ዝሓዝኮ የብለይን። ሕጂ ኢና ጀሚርና ንሕና እውን፣ ካብታ ራሄል ዝጀመረታ እዩ። በቃ ጽቡቕ፣ እቲ መዛረቢ ኣርእስቲ ኣይሓዝኩን። ኦፕን ማይክ እዩ። ርእይቶኻ ብዛዕባ፣ ሓንሳእ ስምዓኒ። ርእይቶኻ ብዛዕባ ይኣክል እንታይ ይመስል፣ ኣበይ ክኸይድ ትደልዮ? እዚ ኦፕን ማይክ እዩ። ናታትኩም ርእይቶ ንምስማዕ ጥራይ እዩ። ምናልባት መልሲ ዘድልዮ እንተ ደኣ ኮይኑ፣ ራሄል ሓፍትና ምሳና ኮፍ ኢላ ኣላ። ኦኬ፣ ናይ ይኣክል ኩነታት ኩልና ከም ንዕዘቦ ዘለና፣ ካብ ግዜ ናብ ግዜ እንዳሓየለ ከይድ ኣሎ። እዚ ህዝባዊ ማዕበል እዩ። ከምቲ ስም ወፂእዎ ዘሎ ልክዕ ንሱ እዩ እቲ ስሙ፣ ህዝባዊ ማዕበል። ካብቲ ዝጸንሐ፣ ማለት እቲ ቃልሲ ሕጂ ኣይኮነን መጀመርታ ግዜ፣ ነዊሕ ጸኒሑ እዩ። ሕጂ ግን ከም ስሙ ማዕበል እዩ ኮይኑ ዘሎ ማለት እዩ። ኣብቲ ቃልሲ ጸኒሕና፣ ሕጂ ኸኣ ኣለና፣ ክንቅጽል ኢና ኸኣ። ነዚ ቃልሲ ብኸመይ ከነዕውቶ ንኽእል መስለካ? ልክዕ በዚ ሕጂ ዝለዓዓል ዘሎ ኣካይዳ ናብ ሓደ ነገር ንምምጻእ ክንሰርሕ ኣለና፣ ኩላህና ማለት እዩ። ናብ ሓደ ጥርናፈ ብደረጃ ዓለም ዝጥርንፈና ሓደ ሰብ ክርኢ ይደሊ ኣነ። ኣቦ ወንበር ናይ ብምሉእ ደላይ ፍትሒ ዝበሃል ወይ ከዓ ናይቲ ህዝባዊ ማዕበል ሓደ ክርኢ ይደሊ፣ ኣብ ደረጃ ዓለም ማለት እዩ። ኣብ ደገ ክንሰርሖ ኣለና እቲ መንግስቲ። መንግስቲ ብደገ እንተሰሪሕና ኢና እቲ ኣብ ኤርትራ ዝመጽእ ለውጢ ብቐጥታ ክንቅበሎ ንኽእል። እቲ ዘሻቕል ሕጂ እቲ መንግስቲ ምቕያር ኣይኮነን። መንግስቲ ኦረዲ ይቕየር እዩ። ናብ ምቕያር ገጹ ቀሪቡ እዩ። ዋላ ንሕና ደፊእና ኣይደፊእና ናብ ክድሕነሉ ብዘይኽእል ደረጃ በጺሑ ኣሎ። ግን ብድሕሪኡ ዘሎ ኩነታት እዩ ከሻቕል ዝግብኦ። ንዕኡ ንሕና ክንዳለወሉ እንተኾይንና መንግስቲ ክንሰርሕ ኣለና። ናይ መንግስቲ ኣቃውማ ክህልወና ኣለዎ። ቅርጺ ክንሰርሕ ኣለና። ስለዚ ኣብኡ ዝያዳ ስራሕ የድልየና መስለኒ እምበር፣ ናይ ይኣክል ሕጂ ዋላ ተዘበልና እውን ኣኺሉ እዩ። ኦኬ፣ ቀጽል። ኣኺሉ እዩ። ዋላ ይኣክል ተዘይበልና ኣኺሉ እዩ። ግዜ ኦኬ። ተወዲኡ እዩ ዝመስል። ከመይ ጌርና ክሳይ ንገብሮ? ማለት ከምተን ዝወደቓ ሃገራት ሽግር ከየጋጥመና፣ ወዲቕና ከይንተርፍ ከመይ ጌርና ኣብቲ ምስግጋር ግዜ እቲ ክንሰርሖ ዝግበአና ስራሕ ካብ ብእጂ ክንሰርሕ ይግበአና ማለት እዩ። ካብ ኦኬ። ብእጂ ቅርጺ ክንሕዝ ይግበአና ኮይኑ ይስምዓኒ። Thank you. Thank you ልኡል። ራሄል፣ ኣለኺ ዶ ምሳይ? ኣለኹ። ያ፣ እዞም ክልተ ብጾታት እዮም ዝጸንሑ። እወ። ሙሉ በየነ እውን ካብ ሙሉን ልኡልን ያ፣ ክልቲኦም ካብ ቫንኩቨር እዮም። ኣብ ቫንኩቨር እዮም። ኣብዚ ንፉዓት ተቓለስቲ እዮም። ሙሉ ከዓ ጽቡቕ ትፈልጥዋ ትኾኑ፣ ብዙሕ እያ ትቃለስ። ማለት ካብተን ሓደ ተቓለስቲ ኣለዋና ንብለን ደቂ ኣንስትዮ እያ። ኣብ ፓልቶክ እውን ብዙሕ ኣበርክቶ ኣለዋ። እዚ ናይ ግሎባል ምጥርናፍ ናብኡ፣ እቲ ምጥርናፍሲ ብስርዓት ክኸውን፣ ስልጡን ክኸውን ትጽዕር ዘላ ሓንቲ ካብተን ተቓለስቲ ደቂ ኣንስትዮ እያ። ልኡል ከኣኒ ኣባል እታ ቦርድ ዝነበረት ናይ ቫንኩቨር እዩ። ስለዚ ሓደ ከላልየኩም ኢለ እየ። ግርም። ሽም ዘለዎ እዩ። ኣብ ላይን ኣእትየካ ዘለኻ መን ኢኻ? ወፂአ ጸኒሐ፣ ልኡል እየ። ወዲእካ መሲልኒ እንዴ? እወ። ኣይወዳእካን ዲኻ? ኦኬ፣ ወዲአ እምበር። ኦኬ፣ እሞ ኣነ የውፅኤካ ባዕለይ። ኣይውፅእን እንዴ እሞ፣ ኣይሰምዕን እንዴ? ኖ፣ ኣብቲ ኢንተርነት ኮይንካ ኣብኡ ትሰምዖ፣ ምኽንያቱ ቦታ ስለ ትሕዝ ኣብዚ ንኻልእ ሰማዕቲ፣ ንኻልእ ደወልቲ። ኦኬ፣ ሃራይ፣ ሶሪ። ኦራይት። ካብ ኣዘራርብኦም ራሄል ሓፍተይ ብሕልፊ ልኡል እንታይ ይብል? ሓደ ሰብ ንኹላህና ኣብ ሙሉእ ዓለም ዘለና ክጥርንፈና ዝኽእል መሪሕ ክርኢ ይደሊ። እታ ካልኣይቲ ምስኣ ኸዓ መንግስቲ ኣብ ደገ ከነቋቑም ኣለና እንተ ደኣ ንስርዓት ክንቅይሮ ኮይና ዝብል ኣረኣእያ ኣለዎ። ብዛዕባ እዚአን ርእይቶኻ እንታይ ይመስላ ራሄል? ያ፣ ብልክዕ። ስለምንታይ መስለካ? እንተ ደኣ ዘይተጠርኒፍካ ኣብ ደገ ወኪል እቲ ቃልሲ ከም ኩላህና ንፈልጦ ኣብ ደገ ዳርጋ 40 ዓመት፣ ዳርጋ 50 ዓመት ካብቲ ነዊሕ ጀሚሩ እዩ። እቲ ሓደ ጸገምና ክንጥርን፣ ስለዚ ጥርኑፍ ስለ ዘይነበረ እዩ ከድምዕ ዘይከኣለ። ሕጂ ግን ካብ ተመክሮና ተማሂርና ኢና። ኩላትና ኣብ ደገ ኮይኑ ዝቃለሱ ዝነበሩ፣ ብፍላይ ኣያታትና ኣቦታትና ኣብ ደገ ኮይኑ ቃልሶም ዝቕፅሉ ዝነበሩ፣ እቲ ተባናጢቱ ስለ ዝፀንሐ እዩ። ሕጂ እሱ ከም ዘየዋፀና ርኢና፣ መድረኽ ዝጠልቦ ዘሎ፣ ህዝብን መድረኽን ዝጠልቦ ዘሎ ኣወዳድባ ይሓተና ኣሎ። እዚ ኣወዳድባ እዚ ከዓ ንሕና ኣብ ደገ ንነብር በብዘለናዮ ተጠርኒፍና፣ በብዘለናዮ ከተማ ኹን ዝነብረሉ ንእሽተይ ዓድታት ኹን ተጠርኒፍና ብኣህጉር ደረጃ ሓደ ወኪል ክንገብር ኣለና። ሓደ ብድምፅና ሓንቲ ድምፂ፣ ዝተመዓራረየ ድምፂ ዘስምዕ፣ ዝተመዓራረየ ጠለብ ዘቕርብ ዝተጠርነፈ ኣካል የድልየና። ነዚ ንምግባር ኢና ሕጂ እቲ ፃዕርታት ዝግበር ዘሎ። ቀዲማ ኣቢልካ ጠቒስካዮ ነርካ፣ ኣብ በዓል ኤሮጳ ከም ዝረኣኻዮ እዩ ነዊሕ ቃልሲ ተኻይዱ፣ ዴሞንስትሬሽን ናይ ጀኔቫ ዴሞንስትሬሽን ንኣምት ኣሎ። ኩሉ ግዜ እቲ ማዕበል ናይ ህዝቢ ካብ ነዊሕ እውን ፀኒሑ እዩ። እንታይ እዩ ኮይኑ ደኣ ዘየድምዐ እንተኮይኑ ስለ ዘይተጠርነፈ ጥራይ እዩ። ሕጂ ግን ካብ ናይ ጀኔቫ ትሒዝካ ችግርና ኣለሊና ፈሊጥና ክንጥርነፍ ኣለና ዝብል ሓሳብ መፂኡ ኣብ ኤሮጳ ፅቡቅ ደረጃ ናይ ዓዲ እንግሊዝ ከም ኣብነት ክጥቀስ ከኣል። ድሕሪ ቀፂሉ ሕጂ ናይ ዋሽንግተን ዲሲ ኣንተ እውን ጠቒስካዮ ነርካ፣ ንሱ እውን ዴሞንስትሬሽን ይኣክል ይኣክል ኢልካ ሆሆ ኢልካ ዲክታተር ይውረድ ኢልካ ብድምፂ ጥራይ ብዘረባ ጥራይ ይሕግዝ እኳ ተኾነ ጥርናፈ ተዘይብሉ ብድሕሪኡ ተጠርኒፍካ ክትሰርሕ ተዘይክኢልካ ግን ዘረባ ጥራይ ኮይኑ ስለ ዝተርፍ ዘሎ እቲ ምጥርናፍ ሕጂ ኣብ ኖርዝ ኣሜሪካ ናይ ኣሜሪካ ባይቶ ቆይሙ ኣሎ። ንሕና ከዓ ሕጂ ብደረጃ ካናዳ ኣብ ከከተማና መንግስቲ ይኹን ዓብዪ ይኹን ጥርናፈ ቃልስታት ፀኒሑ እዩ። ሕጂ ነዚ ብሓደ ከነስምሮ ሓደ ክንጠምሮ እንታይ ንገብር ኣለና? እታ ሱር ኣብ ገዛና ንተኽላ ማለት እታ ጥርናፈ ንኣብነት ከምዚ ሕጂ ናይ ቫንኩቨር ንሕና ጥርኑፋት ኣለና። ድሕሪኡ ምስቶም ከማና ዝኣመሰላ ናይ ኤርትራውያን ምንቅስቃስ ዘሎ ኣብ ሙሉእ ካናዳ ንምጥርናፍ እዩ ክስራሕ ዘሎ። ሕጂ ከምቲ ቀድማ ኣቢልካ እውን ጠቒስካዮ ፀኒሕካ ነርካ፣ ንሕና ብቫንኩቨር ኣብዚ ሕጋዊ ወከልትና ኣብ ከከባቢና ተመሪፅና ካብኡ ካብቶም ሕጋዊ ወኪላትና ወኪል ሰዲድና ነዚ ናይ ካናዳ ብካናዳ ብፓን ካናዳ ኢልና ፀዊዕናዮ ዘለና ንዕኡ ንክንሰርሕ ኣቐዲምና ካብ ዳርጋ ወርሒ ክልተ ወርሒ ኣቢልና ጀሚርና ነርና። ፌስቲቫል ኣብ ቶሮንቶ ይካየድ እዩ ዓመት ዓመት። ንሱ ግን ሕጂ ምስቲ መድረኹ ኮይኑ ፌስቲቫል ተገይሩ ሆሆ ተባሂሉ ይምለስ ነይሩ። ድሕሪ ዓመት ሙሉእ ከዓ ትድቅስ ድሕሪ ኣብ ፌስቲቫል። ሕጂ ከምኡ ከይከውን እዛ ናይ ሎሚ ኣብ ናይ ሎሚ ዓመት ትግበር ፌስቲቫል ኣብ ቶሮንቶ ብደረጃ ካናዳ ኮይና ብፓን ካናዳ ተፀዊዓ ንዓኣ ኣብ መወዳእታ ብካናዳ ደረጃ ከምዚ ናይ ኣሜሪካ ዝገበርዎ ንሕና ከዓ ብካናዳ ደረጃ ኩላህና ደለይቲ ፍትሒ ኣብ ኩለን ከተማታት ንክንጥርነፍ ድሮ ከም ዝረኣኹማ ከም ዝረኣኻዮ 15 ዝኾና ከተማታት ኦልሬዲ ኣብቲ ታሽሙ ዝኣተዋ ኣለዋ፣ ተጠርኒፈን ዝመፃ ኣለዋ። ንሕና ሕጂ ካብ ኣብ ሰሙን ሓንሳብ እንዳተራኸብና ወከልትና ሰዲድና ነዚ ከመይ ንግበሮ ኢልና ናይ ሓባር መደብ ኣውፂና ብናይ ሓባር ክንሰርሕ ኢልና ፃዕርታት ነካይድ ኣለና። ጀሚርናዮ ኣለና። ድሮ ሕጂ መደባትና ባይሎውስ ኣውፂና ክንሰርሕ ንጅምር ኣለና። ንስታት ንገብር ኣለና ኩላና ተኣኪብና ብሓፂሩ። ኣብ መወዳእታ ድሕሪ እዚ ፌስቲቫል ናይ ቶሮንቶ ሓደ ብካናዳ ዝኸውን ባይቶ፣ ሕጋዊ ባይቶ ካብቲ ቦትኡ ተመሪፁ መፅዩ ኣብኡ ከዓኒ በቶም ዝተመረፁ ጌርና ሓደ ኣካል ከነቕውም እዚ እቲ ፃዕሪ ዝካየድ ዘሎ። ከምዚ ጌርና እንተተጠርኒፍና ጥራይ ኢና ነዚ ናይ ይኣክል ማዕበል ኣብቲ ግቡኡ ክነብፅሖ ንኽእል። ምጥርናፍ እዩ ዘድሊ። እንተተጠርኒፍና ክበፅሕ ክኸውን እዩ። ድሕሪኡ ንሕና ናይ ካናዳ እንተ ደኣ ባይቶ ቂምና ምስቲ ናይ ኣሜሪካ ናይ ሰሜን ኣሜሪካ ተባሂልና ሓደ ባይቶ ነቕውም፣ ምስቲ ናይ ኤሮጳ ዘሎ ተሓዊስና ከዓኒ ሓደ ግሎባል ዝኾነ ምስ ናይ ማእኸላይ ምብራቕ ናይ በዓል ኣፍሪቃ ናይ በዓል ገለ እንዳበልና ከምቲ ዘሎ ፀገማት ኣለዎ፣ ጉድለታት ክህልዎ እዩ። ኣብቲ መጀመርያ ንጅምሮ ስለ ዘለና ግን እንዳኣረምና እንዳሃርተምናዮ ካብ ጌጋና እንዳተምሃርና ኢና ንኸይድ። ከይትጋጌልካ ኩሉ ስሉጥ ክኸውን ብሓንሳብ ፅፉፍ ክኸውን ኣይክእልን እዩ። ንሱ ኣብ ግምት ኣእቲና ግን ሕጂ ተመክሮ ናይ ካናዳ ናይ ኣሜሪካ ንሕና ካናዳ ክንጥቀመሉ ኢና፣ ተመክሮ ናይ ዓዲ እንግሊዝ ካልኦት ክንጥቀመሉ ኢና። ኩሉ ተመክሮና ንሕውስ፣ ሓይልታትና ንጥርንፍ፣ ብሓንሳብ ኮይና ሽዑ እንታይ ይገበር ዝበሃል ነቲ ብሕጊ ዝመፁ ወከልቲ ሓደ ሕጋዊ ዝኾነ ግሎባል ዝኾነ ሊደርሽፕ ከነቕውም ኢና ማለት እዩ። እዚ ኢና ፃዕሪ ዝግበር ዘሎ። ኦኬ፣ ጥዑም ሙዚቃ ክትከውን ተስፋ ገብር ኣቲኻ ዘለኻ ኣብ ላይ። ኦኬ፣ ትከታተሎ ነርካ ክትከውን ትኽእል ኢኻ። ምናልባት ትሰምዖ ነርካ እንተኾይንካ ኣብዚ ሕጂ ራሄል ዝሃበቶ ኮመንት ክትህብ ትኽእል እንተኾይንካ፣ እንተዘየሎ ክንቅጽል ኣብ መንጎ ከኣ ናትካ ርእይቶ ክትህብ ኣየናይ ትመርጽ? ደሓን ሕጂ እንድያ። ኦኬ። ራሄል, it's very good explanation ዝሃብክዮ፣ እዚ ኣድላይ እዩ። ይኹን ኣብታ ካልኣይቲ ሕቶ እዚ ሓውና ጠጠው ዘበላ መንግስቲ ኣብ ግዳም ምቁቋም ዝብል ንብዙሓት ሰባት ኣካታዒት ኮይና ተረኺባ ኣላ። ምኽንያቱ ገሊኦም ነቲ ጋቨርንመንት ኢን ዲያስፖራ ሳፖርት ገብርዎ፣ ገሊኦም ከኣ ንሕና ኤምፓወር ንኽንገብሮ፣ ፋሲሊቴት ንኽንገብሮ ነቲ ህዝቢ ኣብ ኤርትራ ዘሎ ንኸነረክቦ ደኣ እምበር ንሕና ኣብ ግዳም ኮይንና መንግስቲ ክንምስርት ኣይንኽእልን ኢና ዝብል ኣረኣእያ ኣሎ። እዚ ከመይ ትርእዮ ንስኺ? እንታይ ይመስልካ እቲ ንመንግስቲ ምቋም ገለ ዝብል ሓንሳብ ኮንፊውዥን የእቱ እንድዩ፣ ምድንጋር ይፈጥር እዩ። ንሕና ኣብ ደገ ተጠርኒፍና፣ ኣብዚ ኣብ ዲያስፖራ ኣብ ስደት ዘሎ ህዝቢ፣ ንሕና ተጠርኒፍና ኣብዚ ወከልትና መሪጽና ብጥርኑፍ ክንቃለስ እዩ። እቲ ህዝቢ ኤርትራ ኣብ ኤርትራ እዩ ዘሎ። ንሕና ኸኣ ኣካል ኢና። ሕጂ ንሕና ናብዚ እንተ ደኣ ተወዲብና ጸኒሕና፣ ነቲ ኣብ ውሽጢ ዝግበር ለውጢ ሕጂ ብጥርኑፍ እንተ ደኣ ገጢምካዮ፣ ብጥርኑፍ ተጠርኒፍና እንተ ደኣ ጸኒሕና፣ ንዕኡ ክሕግዝ እዩ። እምበር ንሕና ኣብዚ መንግስቲ ኮይንና ጸኒሕና፣ ድሕሪኡ እቲ መንግስቲ ናይ ህግደፍ ወላ ናይ ኢሳያስ መንግስቲ እንተልከና፣ ንሕና መንግስቲ ኮይንና ክንኣቱ ኣይኮናን። እቲ ህዝቢ እዩ ዝውስኖ መን መንግስቲ። ከምቲ ንብሎ ኩሉ ግዜ ኣብኡ ምድንጋር የምጽእ እዩ። እቲ ስልጣን ንህዝቢ ከረክብ ኩሉ ዝቃለስ ኣካል ከምኡ እዩ ክብል ጸኒሑ። ካብኡ ኣይንወጽን ኢና። ሕጂ ንሕና ጥራይ ነቲ ዝመጽእ ለውጢ ብጥርኑፍ ተቐሪብና፣ ብጥርኑፍ ኣብዚ ደገ ንገብሮ ስራሓት ኢና ክንሰርሕ። ሽዑ ተጠርኒፍካ ጸኒሕካ ከኣ ነቲ ኣብ ውሽጢ ዝመጽእ ለውጢ፣ ኣብ ውሽጢ ዝመጽእ ህዝባዊ ለውጢ ንዕኡ ብጥርኑፍ ክትገጥሞ ከለኻ እዩ ዝሓይሽ እዩ። ንማለት ዘይኮይኑ እምበር ኣብዚ ደገ መንግስቲ ሰሪሕና ድሕሪኡ ከይድካ ኣብ ኤርትራ ኮፍ ከተብሎ ከምኡ ኣይኮነን እቲ ሓሳብ። እቲ ሓሳብ ተጠርኒፍና ናብዚ ነቲ ናይ ውሽጢ ዝግበር፣ ኣብ ውሽጢ ኤርትራ ዝግበር ለውጢ ተጠርኒፍካ ተጸኒሕካ ኣብዚ ኮይንና ሕጂ እንታይ ክንገብር ንኽእል? ዓለም ከነስምዕ ንኽእል። ተተጠርኒፍና ከኣ እዘን ናይ ዓለም ሃገራት ከኣ ክሰምዓና ይኽእላ እየን። OAU ኣሎ፣ UN ኣላ፣ ብኩሉ መንገዲ ነው፣ ናይ ሬድዮ ፕሮግራማት ኣለዋ፣ ናይ ገለ ኣለዋ። እንተ ደኣ ጥርናፌና ርእየን ድሮ እውን ሕጂ እንተ ደኣ ኣስተብሂልካሉ ድሕሪ እዚ ናይ ይኣክል ማዕበል በዓል BBC ካልኦት ዓበይቲ ናይ ዜና ማዕከናት ይዛረባሉ ኣለዋ። ስለምንታይ? እቲ ጥርናፈ ርእየኦ ስለ ዘለዋ ሆፕ ንህበን ኣለና፣ ተስፋ ይገብራ ኣለዋ። ከምዚ ንዓና ጥራይ ኣይኮነን እቲ ተስፋ። ዋላ ንሳቶም እዚ ፋሕፋሕ ዝበለ እቲ ቃልሲ ደኣ ጸኒሑ እንድዩ ከምዚ ክንብሎ ዝጸናሕና። ፋሕፋሕ ኢሉ ስለ ዝጸንሐ ግን ኣቓልቦ እውን ክህባና ርኢና ኣይንፈልጥን ኢና። ሕጂ ግን እቲ ምጥርናፍ ነዚ ዓለም፣ ነዚ ናይ ዓለም ሕብረተሰብ እውን የብሎ ኣሎ እሞ ክገብሩ ይኽእሉ እዮም እምበኣር፣ ክለውጡ ይኽእሉ እዮም እምበኣር ኢሎም ናይ ኢሳያስ ስርዓትሲ ኩላቶም ከም ዘይከውን ዲክታተር ምዃኑ ሰብ ኣጥፊኡ ኤርትራ ኣጽኒትዋ ከም ዘሎ ይርእይዎ ኣለዉ። ግን መን እሞ ኣለዉ ይብሉ። ብሰንታይ? ብሰንኪ ፋሕፋሕና እዩ። ሕጂ ንሕና ኣብዚ ደገ እንተተጠርኒፍና ነዚ ኣብ ደገ ዘሎ ሜድያታት ይኹን ነዚ ደገ ዘሎ ናይ ዓለም ሕብረተሰብ ንዕኡ ክንቅይሮ ንኽእል ኢና። ብውሕዱ እዚ ክንቅየር ንኽእል ኢና። ደገፎም ክንረክብ ንኽእል ኢና። ደገፍ ናይ ዓለም ምርካብ ማለት ከዓ ዓብዪ ነገር ማለት እዩ። ሕጂ እቲ ኣብ ሃገርና ዝግበር ቃልሲ ከዓ እንታይ ሽሙ ናይ ሱዳን ሕጂ ከም ናይ ሓፂር ኣብነት ናይ ሱዳን ንርአ ጀሚሮም። ግን እቲ ኩሉ ግዜ እቲ ምጥርናፍ ተቐሪብካ ዘይምፅናሕ ፀገም ኣምፅኡ እዩ። ንሕና ኣብ ኤርትራ እውን ሕጂ ኩሉ ጥጡሕ ክኸውን እዩ፣ ስሉጥ ክኸውን እዩ፣ ኢሳያስ ኣልግስ ኣቢልናስ ሰላም ክኸውን እዩ፣ ከምኡ እውን የለን። ግን ቃልሲ ክሓትት እዩ ግድነት። እቲ ቃልሲ እንታይ እዩ? እቲ ቃልሲ ዝሓትት እቲ ስልጣን ከምቲ ልክዕ ህዝቢ ኣብ ኢድ ህዝቢ ክኣቱ ኣለዎ። እቲ ስልጣን ህዝቢ ባዕሉ ዘመሓድሮ ክመርፅ ኣለዎ። ንሳ ኢና ንብል ዘለና ሕጂ። ናብዚ ድማ ካብ ክስቶ ሕጂ ውድባት ዶ ማሕበራት ዶ ገለ ፀኒሐን እንድየን፣ ንሱ ኣይኮነን እቲ ህዝቢ፣ ምሳኻ ዘሎ ህዝቢ ካብኣ ጀምር። ምሳኻ ዘሎ ህዝቢ መን እዩ ክኣልዮ ዝደሊ? መን እዩ መሪሕዎ? መን እዩ ክውክሎ ዝደሊ ንብል ኣለና። እቲ ብዲሞክራሲያዊ ኣገባብ ምርጫታት ይገበር ንብል ኣለና። ብስርዓት ተወኪሉ ይምፃእ። ብስርዓት ተተወኪልና ከምኡ ኣብ ኤርትራ ድማ ልክዕ ብኸምኡ እዩ። ብምምሕዳራት ይኹን ብገለ ይኹን ተጠርኒፉ ክጸንሕ እዩ። ተጠርኒፉ ክመጽእ እዩ ማለት እዩ። ሽዑ እቲ ስልጣን ኣብ ህዝቢ፣ ህዝቢ ዝመረጾ ሰብ እዩ ዝምረጽ። ናይ ፓርትታት ናይ ኣሎ ሕጂ ናይ ገለ ኣሎ ናይ ገለ ኣሎ። ናይ ብሓቂ ተኾይንና ብልብና ናይ ብሓቂ እዛ ናይ ህዝቢ ስልጣን ናይ ህዝቢ እንተ ንኣምን ኮይንና ንሱ ዳሕራይ ኩሉ ኣብዚ ኮንካ መሪሕካ መጺኻ ንሕና ወከልቲ ጌርና እዞም ኣብዚ ዘለዉ ሊደርሺፕ ድሕሪኡ ንኤርትራ ከመሓድሩ ኣይኮነን። ህዝቢ ባዕሉ እዚ እዩ ዝመርሓኒ ክብል ኣለዎ። ገደብ ስልጣን ትገብረሉ፣ ትቋጻጸሮ፣ ቅዋም ክበሃል ከሎ ንሱ ማለት እዩ። ንሕና በዚኣ ኢና ከተመሓድሩና ትደሊኹም ንብል ኢና ማለት እዩ። ነቲ ዝመፅእ ተመሪፁ ዝመፅእ ከመሓድር ንኤርትራ በዚኣ ኢልና ገደብ ጌርና ንሕና ድማ ምቁፅፃር እቲ ህዝቢ ስርሑ። ሕጂ እታ ስልጣን ናብ ህዝቢ ከመይ ጌርና ነሰጋግራ በዛ ንገብራ ዘለና እዚ ናይ ዲሞክራሲ ሄሁ ኢልና ንመሃሮ ኣለና ማለት እዩ። ናት ኣይንፈልጥን ማለት ዘይኮነስ ንሰርሐሉ ኣለና። እቲ ቤዚክ ናይ ዲሞክራቲክ ራይትስ ኣብ ከከተማና እንተ ደኣ ብህዝባዊ ምርጫ እንዳገበርና እንተ ደኣ ንኸይድ ኣለና ብውሕዱ እዚ ኣሳሊጥና ንፀንሕ ማለት እዩ። ነቲ ዝመፅእ ለውጢ ከዓ ብድምፅና ከነማእዝኖ ንኽእል ኢና። ነቲ ኣብ ደገ ዘሎ ከዓ ከነስምዕ ንኽእል ኢና። እንተተጠርኒፍና ከዓኒ ጥርኑፍ ኣካል ኩሉ ግዜ ኣስማዓይ እዩ። እዚ ኢና ንገብር ዘለና ማለት እዩ። ኦልራይት፣ ኣብ ላይን ዘእቱኻ ሕጂ መን ኢኻ? ሃሎ ናዝ፣ ኣነ ዳዊት እየ ካብ ላስ ቬጋስ። ዳዊት፣ ሓንሳ ክጽበየና ኢኻ ናይ ጥዑም ዝግሪ ርእይቶ ክንሰምዕ። No problem. ጥዑም ዝጊ፣ ትሰምዖ ጸኒሕካ ብሓጺሩ እንታይ እያ ታሕተይ እዚ ናይ ኣክል ዝግበር ዘሎ ምንቅስቃስ ብናትካ ዓይኒ ከም ናይ ሶሻል ሜድያ ሰብ መጠን፣ ከመይ ትሪኦ? ናዚ thank you ብመጀመርታ thank you ክብለካ ደሊ፣ ዕድል ስለ ዝሃብካኒ። ብኸም ዝበልካዮ ጥዑም ዝጊ ገብረ ዮሃንስ ይበሃል፣ ካብዚ ሃገር ካናዳ ማለት እየ። ኣብ ሶሻል ሚድያ ጥዑም ገብረ ዮሃንስ ዝፍለጥ። እወ፣ እዚ ኣክል ተሪኢኻዮ፣ ብጣዕሚ፣ ብጣዕሚ ዝገርም ክስታይ እዩ ወፂኡ። እሱ ከዓ እቲ ንኩሉ ንፅዕሮ ነበርና፣ እቲ ኣክል ዝተባሂሉ እዩ፣ ግን ጎሊሑ ክወፀሉ ዝኸኣለ እቲ ቀንዲ ከም እቲ ህዝቢ እቶም ስዋኣትና ከንቱ ከም ዘይኮነስ እቲ ኣምላኽ ምሻለካ እዛ ናይ ሰላም ነገር መፅያ። እቲ ቀንዲ፣ ዘፈላለየና ዝነበረ ከዓ እቲ ዘሎ መንግስቲ ዝዘርኦ ፕሮፓጋንዳ እቶም ፍርቆም፣ I think፣ ናትካ ኦዲየንስ ስለኒ። ያ። ሕጂ እቲ ዘፈላለየና ዝነበረ ንሕና ይኣክል እዚ መንግስቲ ጨቋኒ እዩ ክንብሎም ከለና፣ ኖ፣ ትጋገዩ ኣለኹም። ቦርደርና ከይተሓንፀፀስ ሃገርና ልዕላውነት መሬትና ተጎቢጡ ከሎስ ዝብል ምስምሳት ነይሩ። ሕጂ ነቲ ፕሮፓጋንዳ፣ እንዳ ኣሚኖም እቲ ዘፈላለየና ኣብኡ እዩ ነይሩ። ሕጂ ግን፣ ምሳና ይኣክል ክብሉ ጀሚሮም ኣለዉ። ምክንያቱ እቲ ሰላም ኢሉ ዝመፀ እቲ ሪል ናይ ኢሳያስ ሞቲቭ እቲ ውሽጡ፣ ተደጒሉ ዝፀንሐ ኣብ ኣዲስ ኣበባ ከይዱ ክስታይ ክገብር ከሎ ሕጂ ንዕኦም ተርኒንግ ፖይንት ኮይኑ ተረዲኻኒ። ሕጂ ንሕና ድማ እቲ ይኣክል ጎሊሑ ወፂኡ። ሕጂ ከዓ እዚ ሞመንተም ዝኸይድ ዘሎ፣ ገርመካ እዩ። ብጣዕሚ ተስፋ ዝህብ እዩ። ሕጂ ግን ኣብ ይኣክል ጥራይ ዘይኮነስ እቲ ሎንግ ተርም እንታይ ክንገብር ኢና ምሻለካ? ኦኬ። እዚ ክንመፆ እንታይ ኢና ድሓን ብግዚኡ። እወ፣ ሕጂ ክንትንክፎ ኢና። ንሕና እንታይ ክንገብር ኣለና ካብ ይኣክል ሲ ናብቲ ኣክሽን ፕላን፣ ብኸመይ ንሰርሕ እዩ እቲ ኦኬ። ኩላህና ሕጂ ኢልና ዘሎ ማለት እዩ። ኣክሽን ፕላን። ጽቡቕ። ዳዊት፣ go ahead፣ ሕቶ ወይ ርእይቶ ተልዩካ። ሄሎ፣ ናዝ፣ ከመይ ሓዲርካ? ከመይ ኣለኻ? ከመይ ቀኒኻ? ጽቡቕ። ብሓፈሻ ንኩሎም ኣብዛ ታይባ ትዋስኡ ዘለኹም ድማ እዚ ዓብዪ ስራሕ እዩ። ከይመስገንኩ ክሓልፍ ኣይደልን። ሓንቲ እታ ኣነ ክሓታ ወይ ከዓ ከተሓሳስባ ዝደሊ ማለት እዩ። እዛ ናይ መንግስቲ ምቋም ኣብ ግዳም ከም ሓንቲ ኣካታዒት ክትኮነሉ ዘይትኽእለሉ ምኽንያት እንታይ ይብል መስለካ? ንሕና ኣብ መንግስቲ ንምቋም ኣብዚ ናህና መንግስቲ ናይ ወፃኢ መንግስቲ በይኑ ክንተክል ዘይኮነሲ ንክጥርንፈና ጥራሕ እዩ። ንሕና እታ ሓንቲ ኤርትራ ረኺብና ኢና፣ ግን ሕጂ ስእልና ኣብ ትሽዓተ ዓይነት ኤርትራ ስለ ዘለና ጥራሕ ኢና ሰኒፍና። ስለዚ ንዓና ኣብ ሓንቲ ኤርትራ ምድላይን ኣብቲ ነፃ ዝወፀና ንከምፃና ዝኽእል ሓደ ጥርኑፍ ዝኾነ ስሩዕ ዝኾነ፣ ብመንግስታዊ ደረጃ ዝንቀሳቐስ ሓይሊ የድልየና። እዚ ድማ ግዝያዊ መንግስቲ እዩ። እዚ ግዝያዊ መንግስቲ ልክዕ ምስቲ ኣብ ሃገርና ዘሎ መንግስቲ ልክዕ ምስኡ ዝጣማጠም እዩ። ኣብ ሃገርና ዘሎ መንግስቲ እውን ዕላዊ መንግስቲ ኣይኮነን፣ ብህዝቢ ዝተመረፀ መንግስቲ ስለ ዘይኮነ ክሳብ ሕጂ ግዝያዊ መንግስቲ ደኣ እምበሪ ዕላዊ መንግስቲ ኣይኮነን። ንሕና እውን ኣብዚ ግዝያዊ መንግስቲ ናይ ዲያስፖራ ጌርና ንዕኡ ነቲ ዘሎ ጠፊኡ ዘሎ ፍትሒ ነምፅእ እሞኒ እቲ ፍትሒ ሽዑ እቲ ቅዋም እዩ ንዓና ዘመሓድርና ዝመርሓና። ስለዚ እዚ ዘካትዕ ኣይኮነን። መንግስቲ ምፍጣር ኣብዚ ንመንግስቲ ክሃርሞ ነቲ ዘሎ ግዜያዊ መንግስቲ ብዘለዎ ግዜያዊ መንግስቲ ናይ ዲያስፖራ ጌርካ ክትወቕዖ ናይ ግድን ስለ ዝኾነ ዘካትዕ ኣይኮነን። ንሕና ክንጥርነፍ ኣለና። እዚ ናይ ይኣክል ኣብ ሓደ ክውክል ዝኽእል ሓይሊ እዚኣ ንምባል እየ። ኦኬ። ቴንክ ዩ። ናተይ ርእይቶ። ቴንክ ዩ ዳዊት። 88.1 ድምፂ ኤርትራ፣ ዘይተሓስበ ቃለ መጠየቅ ኮይኑ ሓፍትና ጋዜጠኛ ናይ ኣሰና ራሄል ስዩም ከምኡ ናይ ሶሻል ሜድያ፣ ንፉዕ ዝኾነ ሰብ ቅድሚ ሕጂ ኣብ ጀነቭ ላይቭ ዘመሓላልፍ ዝነበረ፣ ጥዑምዝጊ ተስፋ ዮሃንስ፣ ካብ ኪችነር ዲኻ ሓቀይ? እወ፣ ኪችነር። ካብ ኪችነር ኦንታሪዮ፣ ራሄል ከኣ ካብ ቫንኩቨር እዮም ምሳና ዘይተሓስበ ሕቶታት ክምልሱ ጀሚሮም። ይኹን እቲ ሕቶታት ምምላስ እውን ጽቡቕ እዩ። ሓፍትና ራሄል ጽቡቕ ጌራ ትትንትኖ ኣላ ነቲ ጉዳያት። ሓደ ሓደ ካብቲ ዝተዛረበቶ ከምዚ ሕጂ ዳዊት ዝተዛረቦ ኣዛሚደዮ፣ ይከኣል ዶ ይመስለኪ ራሄል መንግስቲ ኣብ ግዳም ከነቋቑም ግዜያዊ መንግስቲ ደሓር ተመሊስና ኸዓ ኣብ ኤርትራ ካልኣይ መንግስቲ ንኽምስርት? እንታይ ይመስለኩም ሕጂ እቲ ዴፊኒሽን እዩ ዘደናግር ዘሎ። ኣብዚ ንሕና ልክዕ ዋላ እታ ናይ ጽባሕ ኤርትራ ንሳ ደልያ ዲሞክራሲያዊትን ቀዋሚትን ኤርትራ ምስ ተመስረተት ኣብ ደገ ዝነብር ኤርትራዊ ክህሉ እዩ ግድነት። ኩሉ ተጓሕጒሑ ኣቱን ደቅና ደቂ ደቅና ኣለዉ ዝተወለዱ ኣብ ኤርትራ ዝነብር ህዝቢ ክህሉ እዩ። ሕጂ ኣብ ኤርትራ ዝነብር ህዝቢ ኩሉ ግዜ ተጠርኒፉ ኤርትራዊ ምዃኑ ተጠርኒፉ ናይ ደገ ድምፂ ናይ ደገ ወኪል ከድልዮ እዩ። ንሕጂ ጥራይ ዘይኮነ ዋላ ነታ ንጽባሕ ንብላ ዘለና ኤርትራ እዚ ከድሊ እዩ። እዚ ኢና ንገብር ኣብ ደገ። ኣብ ደገ መንግስቲ ማዕረ ማዕረ ምስቲ ናይ ኤርትራ ተወዳዲሩ ክልተ መንግስቲ ክኸውን ኣይክእልን እዩ። ሓንቲ እያ። ተረዳእኩም? ድሕሪ ኢሳያስ ባይቶ ክኸውን እዩ። እቲ ባይቶ ኣብ ኤርትራ ከዓ ብመሳርዑ ሓልዩ ባይቶታት ክኸውን እዩ። ብምምሕዳራት ድዩ ብዓድታት ድዩ ክኸውን እዩ። ባይቶ ኮይኑ ሓደ ኣብ ውሽጢ ባይቶ ሃገራዊ ባይቶ ክህሉ እዩ። ንሕና ሕጂ ናብዚ፣ ኣብቲ ዝቐውም ባይቶ ንሕና ተጠርኒፍና እዚ መስርሕ ሒዝናዮ ተጠርኒፍና ተጸኒሕና ንሕና ወኪል ከ ኣለና ኣብ ደገ ማለት እዩ። እቲ ወኪል ንሕና ንብሎ እቲ ሕጋዊ ወኪል ኣብዚ ብሕጊ ኣምሪፅና ወኪል ጌርናዮ ጸናሕና ንሱ ረፕረዘንት ዝገብር ኣብቲ ባይቶ ማለት እዩ። ነዚ ናይ ዲያስፖራ ዘለዎ ህዝቢ ንዕኡ ድማ ንሕና ንውክሎ ከም ኩሉ ሰብ ከም ኩሉ ኣብ ኤርትራ ዘሎ ማለት እዩ። ከምኡ እዩ ዝኸውን እምበር በይኑ ዝተፈላጸለ ክልተ መንግስቲ ኣቑምካ ኣብ ሓደ ልፍንቲ ከተስርሖ ገለ ኣይኮነን። ሓደ እዩ እቲ መንግስቲ ክቐውም ኣብ መወዳእታ ከም ናተይ ኣረዳድኣ። ኣብኡ ግን ንሕና ከዓ ከም ኣብ ደገ ዝነብር ዲያስፖራ ናይ ደገ ዞባ ተባሂሉ ከዓኒ ወይ ናይ ደገ፣ ሓደ ናይ ደገ ዞባ እዩ ዝኸውን። በብዞባታት ኣብ ኤርትራ እተን ዞባታት ድየን እተን ሃገራት፣ ከመይ ክውከል እዩ እቲ ባይቶ ድሕሪኡ ክኢላታት ክገብርዎ ኮኑ ኩሉ ህዝቢ ይሳተፈሉ ኸውን። ንሕና ድማ ከም ኩሉ ሰብ ኢና ኣብኡ ሓደ ረፕረዘንት ዝገብር ሰብ ነእቱ። ሕጂ ኣብ ደገ ንሕና ሓደ ግሎባል ሊደርሺፕ ምምረፅ ኢና ንብል ዘለና። ሊደርሺፕ ሓደ ኣብ ደገ ኮይኑ ነዚ ናይ ደገ ንጥፈታት ኣብ ደገ ብዙሕ ኢና። ናይ ፋይናንስ ኣሎ፣ ናይ ሎቢን ኣሎ፣ ናይ እንታይ ሂማን ራይትስ ዝጣበቁ ኣለዉ፣ ናይ ገለ ኣለዉ። ሕጂ እዚ ኩሉ ብሓደ ተጠርኒፉ እቲ ኩሉ ባጀትና ብሓደ ኸውን ገለ ኸውን። ሕጂ ናይ ሕጊ ክኢላታት ኣለዉ ዝምልከት ንኤርትራዊ ዝምልከት ጉዳይ ተመፅዩ እቲ ባይቶ ኣሎ ምስኦም ብቐጥታ ኣራኻብ ጨናፍራት ጌርካ ኩሉ ብጥርሙዝ ኸይዱ ሜድያታት ኣለዋ ሕጂ ናብ ንፋሕ ዝበላ። ሕጂ እቲ ናይ ሜድያ ግሩፕ ኣብኡ ይኣቱ። ሕጂ ብሓደ ንስጉም ከምዚ እንድዒ ተረዲእኩም ኣለኹ። ሓደ ፒክቸር ይኸውን። ሊደርሺፕ ኢና ነቐውም ዘለና፣ ጥርሙዝ ዝኾነ ኤንቲቲ ኢና ነቐውም ዘለና እምበር መንግስቲ ኣይኮነን። እቲ ዴፊኒሽን መንግስቲ ምባል ሲ ክስታይ ይኸውን። ንሕና ሊደርሺፕ ኣብ ደገ ሎቢ ንኣብነት ኣብ ሕቡራት መንግስታት ንሕና እዚ መንግስቲ እዚ ህዝብና ወፂኡ ይኣክል ንብል ኣለና ምሽ ኣይንደልዮን። ኢሳያስ ይኸይድ ኣብኡ ከይዶም ሕጂ ይካትዑልና፣ ደገፍ ኣይትሃቡ፣ ገንዘብ ኣይትሃብዎም። ንመንግስቲ ኤርትራ ገንዘብ እንዳሃብኩም ህዝቢ ተጥቅሙና ኣለኹም፣ መቕተሊና ኸውን ኣሎ፣ ደው ኣብልዎ ንዑ ሓገዝ ዝበሃል ይኽእል። ኣብ UN ከይድኩም ተዛረቡ፣ ኮንንዎ፣ ኮንደም ግበርዎ ክንብል ንኽእል። ብዙሕ ነገር እዩ ክግበር ዝከኣል እንተተጠርኒፍካ። እዚ ኢና ክንገብር ዘለና እምበር ማዕረ ማዕረ እቲ ዝኸይድ መንግስቲ ካልኣይ መንግስቲ ከምኡ ትረዳእ ንበይኑ ሊደርሺፕ ኣብ ደገ ሲ ሓደ ባይቶ ናይ ኣብ ደገ ዝነብር፣ ኣብ ደገ ዝነብር ኤርትራውያን ሓደ ባይቶ ህልወና። እዚ ከዓ በቲ ከም ደጋጊመ ክብሎ ዝፀናሕኩ ካብ ንእሽተይ ካብታ ሲቲ ዝተመስረተ ሕጋዊ ወኪል መፅዩ ብሕጋዊ ሕጋዊ እንዳኾነ ሕጂ ንሕና ናይ ካናዳ ክምለስ ንሕና ካብ ቫንኩቨር መሪፅና ኣለና፣ ዊኒፔግ መሪፆም ኣለዉ፣ ካልኦት ሞንትሪያል፣ ኦታዋ ከምኡታት ምርጫታት እንዳርከበ እንዳበለ ከይድ ኣሎ። ኢና። ሕጂ እንተ ደኣ ካብዚ ዝሰደድናዮ ወኪል ኣብታ ናይ ቶሮንቶ ትግበር ናይ ፓን ካናዳ ፌስቲቫል እንተኸይዱ ኣብኡ ኮይና ባይቶ ክንመርጽ እንተኾይና ካብ ከከባቢና ተመሪጽና ንኸይድ ስለ ዘለና ኣብኡ ሕጋዊ እዩ ዝኸውን ዘሎ። እቲ ዝተመረጸ ተመሪጹ ካብ ዓዱ ካብ ከተምኡ መጺኡ ኣሎ ማለት እዩ። ኣብኣ ኮይኑ ሕጂ እታ ድምጽና የስምዐልና፣ ኣብኣ ከኣ እታ ቮት ገይሩ መሪጹ ሓሙሽተ ድዮም 10 ድዮም ከከም ዝጥዕመና ወኪል ክንገብር ኢና ብደረጃ ካናዳ ማለት እዩ። ኦኬ። እተን ሲቲታት ሕጂ ናተን ኣውቶኖሞስ፣ ናተን ምምሕዳር ከከም ዝጥዕመን መምስ ከባቢኤን መን እየን ኣብ ከባቢኤን ዘለዋ ከኣ ከተን ከተማታት ናተን ኣሰራርሓ ኣለወን። ኣብ መወዳእታ ግን ኣብቲ ባይቶ ናተን ሰይ ኣለወን፣ ከምዚ ይገበር፣ እዚ ይገበር ኢልና ብደረጃ ደስ እንተቒምና ምስቲ ናይ ኣሜሪካ መን ንሰድድ ከኣ እታ ባይቶ ትውስኖ። ዘላ ንሳ ወሲና ከኣኒ 10 ዲና ክንብል፣ ሓሙሽተ ዲና ክንብል ከም ዝጥዕመና ጌርና ከኣ ምስታ ናይ ካናዳ፣ ምስታ ናይ ኣሜሪካ ቆይማ ዘላ ባይቶ ምስኣ ከኣ ንጥርነፍ ማለት እዩ። እዚኣ ምስ ጠርነፈት ንሰሜን ኣሜሪካ ዲና ክንብላ፣ ንኡስ ዞባ ዲና ክንብላ ከኣ እዚ ሕጂ እንዳተሰርሐ ዝኸይድ እዩ። ኣብ ወረቐት ጽሕፍ ጽሕፍ ኣቢልካ ከምቲ ዝጥዕም ጌርካ ከኣ ምስቲ ናይ ኤሮጳ ዘሎ፣ ኣብ ኤሮጳ ሕጂ ድሮ እዚ ናይ ጀነቫ ዝጀመረ ታስክ ፎርስ ዝጀመረ ይሰርሕ ኣሎ። ነዚ ኣብ መወዳእታ ኣብ ሓደ ክጋብኦ እዚ ናይ ኤሮጳን ናይ ኣሜሪካን ተሰሚሩ ድሕሪኡ ከም ዝብለካ እተን ናይ ሃገራት ኣዕራብ ኣለዋ፣ ናይ ኣፍሪቃ ኣሎ፣ ናይ ገለ ኣሎ ከኣ ንሱ ከኣ ከከም እንዳገበረ ክምላእ እዩ። ኦኬ። ከምኡ ጌርና ሓደ ኣብ መወዳእታ እዚ ግሎባል ሊደርሺፕ ንፈጥር ኣለና። ኣውስትራልያ ኣለና፣ ናይ ኣውስትራልያ ሕጂ ኣለዉ፣ ንሳቶም ከምኡ ገብሩ ኣለዉ። ሕጂ ብኣውስትራልያ ከኣ ሓደ ወኪል መጺኡ ኣብዚ ኣትዩ ነንዞባና ሽዑ እዚኣ ንግበር ከምዚኣ ንግበር ተባሂልና ተኻቲዕና ንሕና ድምጽና በቶም ወከልትና ንሰድድ ኣብቲ ላዕለዋይ ባይቶ ከኣኒ ኣብኡ ከኣ እቲ ድምጽና ስማዕ እንታይ ክግበር ኣለዎ ከኣ ከምኡ ሮድማፕ ዝብል ነይሩ ሓቁ እንታይ ንግበር ከመይ ንግበሮ ነዚ ደገፍ ኣብ ውሽጢ ዝግበር ዘሎ ምንቅስቃስ ብምንታይ ንድግፎ ፋይናንሻል ሓገዝ ዘድልዮ ብናይ ሜድያ ድዩ ብናይ ሎቢን ድዩ እንታይ ኢና ንገብር ከኣኒ እንዳመጹ መዓት ምሁራትን ክኢላታትን ኣለዉና ነዚ ጉዳይ እዚ ክመርሑን ከብሉን ዝኽእሉ ኣብኡ ስለምንታይ እዚኣቶም ሕጂ እዞም ምሁራት ክኢላታት ንብሎም በብዘበኦም ተመሪጾም በቲ ውክልና መጺኦም ስለ ዘለዉ ኩሉ ቀሊል እዩ። እንታይ እዩ ጸጋታትካ እውን ትፈልጥ ኢኻ። ስለምንታይ ካብታ ንእሽተይ ሲቲ ትጅምር ስለ ዘላ እታ ውክልና ጸጋታትና እንዳፈለጥና ከዓ ንኸይድ ማለት እዩ። ከምዚ እዩ እቲ ኣረዳድኣ። ቴንክ ዩ። ኣብ ላይን ዘለኻ ሕጂ ዘእትኹ ከማን ክብል። ከማል። መርሓባ ከማል። ከማል እየ። ከመይ ትኸውን? ጽቡቕ፣ ጽቡቕ። ጎ ሄድ ከማል። ሕራይ፣ የቐንየለይ። ደሓር ነዞም ኣሕዋትናን ሓፍትናን ኣትዮም ዘለዉ ማለት ልኡል ራሄልን ጥዑምዝግን ብጣዕሚ የመስግኖም። ምኽንያቱ እቲ ዝህብዎ ዘለዉ ሓሳባት ዕሙቕ ዝመለ ኮይኑ ካብ ሓደ ጽፍሒ ናብ ካልእ ጽፍሒ ዘሰጋግር ዘሎ እዩ። ብመሰረቱ እቲ ናይ ይኣክል ዝበሃል ከምቲ ክንዛረበሉ ዝቐለና ሕጂ እውን ሓይሉ ኣብ ሙሉእ ዓለም ተራእዩ ዳርጋ ኣብቲ መወዳእታ ደንደሱ በጺሑ ኣሎ። ወይ ድሕሪኡ ከ እንታይ ንግበር ኣብ ንብል ኢና ንኣቱ ዘለና። ሕጂ እቲ ይኣክል ኣብቂዑ እዩ። ሕጂ ናብቲ መስርሓት ነቲ ለውጢ ከምጽኦ ዝኽእል ንኣቱ ኣለና ማለት እዩ። ሕጂ ሓንቲ ነጥቢ ኣብኣ ክዛረበላ ደልየ ዘለኹ፣ እዚ ኣብ ወጻኢ ናይ ምቋም መንግስቲ፣ ኢን ኤግዛይል ጎቨርመንት ዝብል ቅድሚ ሕጂ የዛርበና ነይሩ። ወላ እዚ ዛዕባታት ሕጂ ንዛረበሉ ዘለና የዛርበና ነይሩ እዩ ቀደም እውን። ግን ብትሑት ብውሑድ ኮይኑ እዩ። ሕጂ ግን ደንፊዑን ዓብዩን ብዙሕ ተሳትፎታት ረኺቡ ስለ ዘሎ እዩ። እቲ ቅድም ንሕና ነዚ ደይንሰማዓሉ ዝነበርና እንታይ እዩ? ሓደ ውድብ ክእውጅ የብሉን ኢና ንብል ነርና። እቲ ህዝቢ ብምሉእ እንድሕር ኮይኑ ግን ክእውጅ ይኽእል እዩ ኢን ኤግዛይል ጎቨርንመንት ወይ መንግስቲ ኣብ ወጻኢ። ምኽንያቱ ስልጣን ኣለዎ እቲ ህዝቢ እንድሕር ኣብ ደገ ዘሎ ኩሉ ኣብ ሓደ ዓይነት ኣተሓሳስባ ርዒሙ ሓደ ድምፂ እውን ገይሩ ስለ ዘሎ፣ እዚኣ ስለምንታይ እያ፣ ማለት ከም ርድእቲ ኩላትና ክንወስዳ ዘለና፣ እቲ ኩሉ ህዝቢ ተካትዕ ነጥቢ ኣይኮነትን። ምኽንያቱ እዚ ኢን ኤግዛይል ጎቨርንመንት ዝምስረት ወይ ነቑሞ ጥርናፈ ናይቶም ኩልና ኣብ ሙሉእ ዓለም ዘለና መሪሕ ናይ ቃልሲ እዩ። ሓደ። ካልኣይ፣ ንዘለኣለም ስልጣን ዝጭብጥ ኣይኮነን፣ ከሰጋግረና ጥራሕ እዩ። ምኽንያቱ እቲ ዝበዝሐ ክፋል ህዝብና ኣብ ውሽጢ ሃገር ከም ዘሎ ንርድኦ ኣለና። ስለዚ ኣብቲ ናይ ሃገር ግን ከብጽሓና ይኽእል እዩ፣ እቲ ኣፍ ደገ ዓዲ ከብጽሓና ይኽእል እዩ። ስለዚ ግዝያዊ ንመሰጋገሪ እንተዘይኮይኑ ዘለኣለማዊ ኣይኮነን፣ ከምዚ ሓፍትና ክትገልጾ ዝጸንሐት። ብኻልኣይ ሸነኽ ከኣ እንታይ እዩ፣ ኣብ ናይ ዓለም ዲፕሎማሲ ይሕግዘና እዩ። ምኽንያቱ እቲ ኣብ ዓለም ሓደ ካብቲ ሽግራት ናይቲ ተቃውሞ ዘጋጥሞ ዝነበረ እንታይ እዩ፣ ወይ ብውድባት ወይ ብጉጅለታት ኮንካ ትኸይድ፣ ስለዚ ኣይቅበሉኻን እዮም። ወካሊ ነቲ ወፃኢ ዘሎ ህዝቢ የለን እዮም ዝብሉኻ። ስለዚ እዚ እንድሕር ተፈፂሙ ኣብቲ ናይ ኢንተርናሽናል ዲፕሎማሲ ሓጋዚ እዩ። ምኽንያቱ ሓደ ቃል፣ ሓደ መሪሕ፣ ሓደ ሽማግለ ወይ ሓደ መሪሕነት ስለ ዘሎ ሙሉእ ስልጣን ኣለዎ። ካብ UN ጀሚሩ ፖለቲካ ማሕበራት ይኹን ወይ ካልኦት ማለት ክዘራረብን ከብልን ዝኽእል እዩ። ምኽንያቱ ሕጋውነት ኣለዎ፣ ንሙሉእ ህዝቢ ኤርትራ ኣብ ደገ ዘሎ ስለ ዝውክል። እዚ ኣሎ። እዚ ጥቕምታት እዚ ስለ ዘለዎ ንሕና ነዚ ሕጂ ንድሕሪት ተመሊስካ ትካታዕ ዘይኮነ ኩላትና ግን ብሓባር ክንርድኦ ንኽእል ኣለና። ስለዚ ሳልሳይ ነጥቢ ከዓ እንታይ እዩ? እቲ ኣብ ወፃኢ ዘሎ መስርሕ ብግቡእ ከምቲ ክግለጽ ዝጸንሐ ዓቕሚ ናይ ሕጊ ዘለዎም፣ ዓቕሚ ናይ ፋይናንስ ዘሎ፣ እቲ ኩሉ ኤርትራዊ ኣብ ወፃኢ ዘሎ ዝውንኖ ዓቕምታት ሰሪሑ፣ ማለት ሰሪዑ ናይ ስራሕ መደባት ኣውፂኡ ከም መሪሕ ኮይኑ ክሳብ ኣብ ሃገር ከብፅሓና ይኽእል። ሽዑ ምስቲ ሰፊሕ ህዝቢ ናብ ኤርትራ ዘሎ ተራኺብና ከዓ እቲ ህዝቢ ስልጣን ክጭብጦ ኣለዎ ንብል፣ ነቲ ህዝቢ ስልጣን ነጨብጦ። ግን ከምቲ ኩሉ ግዜ ንገልጾ ዘለና፣ ውሕስነት ከድልየና እዩ። እዚ ሕጂ ንገብሮ ዘለና ቃልሲ ናይ ሓድነት ወይ ናይ ዲያስፖራ ወይ ናይ ኢን ኤግዛይል ጎቨርንመንት ውሕስነት ክህልዎ ኣለዎ ምእንቲ ከይጭወ። ከምዚ ናይ ሱዳን ተመክሮታት ክግለጽ ዝጸንሐ፣ እቲ ህዝቢ ገና እቲ ስልጣኑ ይጨበጠን ኣሎ። ወላ እቲ መንግስቲ ሕጂ ነቲ ዝቆመ መንግስቲ፣ ሲቪላዊ መንግስቲ ፍርቂ ፍርቂ ምስቲ ወተሃደራዊ ኮይኑ ከቑሞ እዩ ዝደሊ ዘሎ። ስለዚ ኣብዚ ከዓ እቲ ነምፅኦ ለውጢ ኣብ ኢድ ህዝቢ ከነረክቦ ምዃንና ከነውሕስ ክንክእል ኣለና። እሱ ባዕሉ ዝኸኣለ ሓደ መስርሕ እዩ፣ ዳሕራይ ክንዛረበሉ ኢና። ግን የቐንየለይ፣ ርእሲ ኣብዚኣ ወዲአ። Thank you, thank you, ከማል። ከይወፅኻ ከለኻ ግን ኣብዛ ናይ ለውጢ ወይ ራሄል ወይ ከዓ ጥዑም ህዝቢ ርእይቶ ክትፈላለሉ ኣለኹ። ምኽንያቱ ብዙሓት ሰባት ኣብ ኤርትራ ለውጢ ንሕና ሕጂ ንቃለሶ ዘለና ይኣክል ኢልና፣ ፃዕርና ከም ዝበልክዮ ባይቶ መሪፅና መሪሕ መፂና መሰጋገሪ ዝኸውን መንግስቲ ንህዝቢ ንምርካብ እዩ ዝብል ኣረኣእያ ቁንዕነት ኣለና። ብገለገለ ሸነኻት ከዓ እንታይ ይብል ኣሎ? ኣብ ኤርትራ ምንም እንተኾነ ካብ ወፃኢ ዝመፅእ ህዝቢ ንስርዓት ኢሳያስ ከልግሶ ኣይክእል እዩ። እንታይ ደኣ እቶም ኣብ ውሽጢ ዘለዉ ወታደራት እዮም ዝብል ኣረኣእያ ኣሎ። ነዞም ወታደራት እዚኦም ብኸመይ ክንበፅሖም ንኽእል? ብሓቂ ዶ ንሳቶም ንኢሳያስ ክግልብጥዎ ይኽእሉ ኾኑ? ምኽንያቱ ናታቶም ጥቕሚ ስለ ዘለዎም። ኣብዚኣ ካብ ክልቴኹም ሓደ ኢኹም፣ ካብ ሰለስቴኹም ደኣ። ብራሄል ክጅምር። ያ፣ እንዳ ሓቅኻ ከም እዛ ትብላ ዘለኻ፣ ሕጂ ኣብዚ ኾንካ እቲ ሎሚ ከም ትሪእዎ ዘለኹም ናይ ቴክኖሎጂ ናይ ሜድያ ውግእ እዩ። ኣብዚ ኮይንና ክንገብሮ ንኽእል ዓብዪ እዩ። ኣብዚ ኮይንና ናይ ሞራል ናይ ሓንጎል ለውጢ ኢና ንገብር ዘለና ናብዚ። እቲ መን እዩ ዝቕይሮ ንኢሳያስ? ኣብዚ ኮይንና ዳርጋ ንቐትሎ ኣለና። እዚ ናይ ደገ ማዕበል ናይ ኣክል ሎሚ፣ ሓንቲ ወይ ልዑል እኳ ግድፍ ኣቢሎ እምበር ትማሊ የስሓቐና ነይሩ። ኣብቲ ኣኼባና እንታይ ኢሉ መሲልኩም ልዑል? ገሊኦም ኣስመራ ደዊሉ ወይ ነቶም ኣዕሩኽቱ ደዊሉ ዝረኸቦ፣ እዚ ናይ ኣክል ማዕበል ምስ መጸ፣ ሕጂ ከም ዝሰማዕኩሞ ተምሃሮ ንሳዋ ይንወርድና ኢሎም ኣብ ዝኾነ እንዳ ሽንቲ ቤት ትብሎ፣ ቤተክርስትያን ትብሎ፣ ገለ ትብሎ፣ ኣብ ኩሉ ይኣክል ኣብ መንደቕ ተጻሒፉ ዳርጋ ዙርያ ፈንቅል ኢሎሞ ኣለዉ። እዚ ሕጂ ናይ ዙርያ ናይ ተበገሱ ዝብሎም ዘለዉ ናይ 11 ክፍሊ ንኣስመራ ንሳዋ ክኸዱ። እዚኣቶም ሕጂ ተቃውሞኦም የርእዩ ኣለዉ። እዚ ይኣክል ረእይዎ ክንደይ ሓያል ኮይኑ ሲ ኣብ ኩሉ ኣብ ውሽጢ ኣስመራ ተጻሒፉ ኣሎ። እዚ ትማሊ የስሓቐና ነይሩ። ኣብ ሕሉፍ ሓሊፎም ሲ ነበር ነኽላባት ከማን እቶም ኣለዉ ራንዳጅ ኣኽላባት ደገ ዝነብሩ ኣብ ኣኽላባት ከማን ይኣክል ጽሒፎም ሰዲዶም ሓንቲ እቲኦም ክድምስሱ እቲኦም ክጽሕፉ ተረባሪቦም እዮም ዘለዉ። ሕጂ ረእይዎ እቲ ማዕበል ከመይ ኢሉ ከይዱ ኣሎ። እቲ ምቕያር ልክዕ እዩ። ካብ ውሽጢ ኣስመራ ኢሳያስ ኣብ ኣስመራ እዩ፣ ኣብ ኤርትራ እዩ ዘሎ። ኣብኡ ክቕይርዎ እዮም። ክንደይ ዝኣኽሉ እዮም ሕጂ ረብሓኦም ከይጎድሉ ገለገለ እዩ። መን እዩ ጥቕሚ ዘለዎ ኣብ ኤርትራ? መን እዩ ረብሕኡ ዘይጎደሎ ኣብ ኤርትራ? መን እዩ ስድራ ቤት ዘይተበታተነት ኣብ ኤርትራ? መን እዩ ዘይተተንከፈ? መን እዩ ዘይተኣስረ? መን እዩ ዘይተቐጥቀጠ? መን እዩ ንሳዋ ከይዱ ክርተት ዘይበለ ኣብቲ ናይ ባርነት ወፍሪ ዘይወፈረ? ኩሉ ግዱድ እዩ። ህዝቢ ኤርትራ ስለ ዝተበደለ እዩ ሕጂ ንቕያር ይኺደልና ይኣክል ሓዞ ሓዞ በፂሕና ዘለና። ኩሉ ስለ ዝተበደለ እዩ። ውሑዳት ኣለዉ ዶ ረብሓ ዘለዎም? ልክዕ ምስኡ ዝጠየቑ ኣብዚ ኮራፕሽን ሚልዮነራት ኮይኖም ዘለዉ ኣለዉ ውሑዳት ኣብቲ ምስ ዘይሃለዉ ምስ ኢሳያስ ዝጠፍኡ ብዙሓት ኣለዉ። ማለት ብዙሓት እውን ኣይኮኑን፣ ውሑዳት እዮም ኣብቲ ክልል ዘለዉ። መን ግን ይበዝሕ? ህዝቢ ይበዝሕ። ህዝቢ መሪርዎ እዩ። ብጸልማትን ብጽምእን ብጥሜትን መሪርዎ እዩ። ሕጂ ንፈልጦ ኢና፣ እቲ ጨካን ኣተሓሕዝኡ ቁርሱለይ፣ ከምቲ ድላይ ወፂኡ ዓው ኢሉ ከይወፅእ፣ ዓው ኢሉ ደገ ከይወፅእ እቲ ዘዝወፀ ይቕተል ስለ ዘሎ ንሱ ዓብዪ ዳሽም ፈጢሩ ኣሎ፣ ፍርሒ ኣሎ። ትማሊ እውን ኣብ ኣኼባና ንሱታት ከነግርኩም ኢለ ብዙሕ ግዜ ልኡል ንፉዕ ተዘረባ እዩ እንታይ ይብል ነይሩ? ህግደፍ መይቱ እዩ። እቲ ዘይሞተ ዘሎ ግን ኣብ ሓንጎልና ስለ ዘሎ እዩ። ዋላ ኣብ ደገ እሱ መይቱ እዩ። ኣብራኹ ተሰይሩ እዩ። ኣብ ሓንጎልና ጥራይና ዘለዉ፣ ኣብ ኣእምሮና ጥራይ ኣትዩ ጌርና ዘሎ። ረእዩ ናይ ኣእምሮ ኲናት ክንደይ ሓያል ምዃኑ። ሕጂ ንሱ እዩ ተሪፉ እምበር ኣብ መሬት መይቱ እዩ። እዚ ናይ ትማሊ ናይ ዋሽንግተን ንርኣዮ። እቲ ደላይ ፍትሒ ክንደይ ነይሩ? እቲ ይኣክል ኢሉ ዝወፀ፣ ሓዞ ሓዞ ኢሉ ዝወፀ ማእለያ ኣይነበሮም። 50 60 ዝኾኑ እዮም ኣብታ ቤት ፅሕፈት ናይ ኤምባሲ ናይ ኤርትራ ኮይኖም ሆ ዝውጭ ዝብሉ ዝነበሩ ውሑዳት እዮም። ርኢኹሞም ኢኹም እቲ ኲናት። ከምዚ ብዙሓት ተዛረብቲ ዝገልፅዎ ናይ ሓርማዝን ናይ ፃፀን ውግእ እዩ ነይሩ ኣብ ዋሽንግተን። እቲ ተሳዒሩ እዩ ኣብ ደገ እዚ ማዕበል እዚ ንሕና ንገብሮ ዘለና እዚ ዴሞንስትሬሽን ወፂኻ ዓው ኢልካ ድምፅኻ ምስማዕ ቀሊል ከይመስለኩም ዓብዪ ነገር እዩ። ናይ ሓንጎል ኲናት እዩ፣ ስነ ኣእምራዊ ኲናት ኢና ነካይድ ዘለና ኣብ ደገ። ንሱ እዩ እቲ ሓይልና። ንሱ ክንገብር ሕጂ ጥርናፈ የድልየና። እሱ እዩ እቲ ምጥርናፍ። ተተጠርኒፉ ግን ሕጂ ብሓንቲ መዓልቲ ንኣብነት ኣብ ኤሮጳ ዘለኹም ብሓንቲ መዓልቲ ኣብዚኣ ተረኸቡ፣ ኣብ ኣሜሪካ ዘለኹም ኣብዚኣ ተረኸቡ፣ ኣብ ካናዳ ዘለኹም ኣብዚኣ ተረኸቡ ኢልና ብሓንሳብ ተወፂና እቲ ዝመፅእ ናዕቢ ነዚ ዓለም ነዚ ናይ ኣብ ዓለም ነብሮ ዘለና ናይ ዓለም ሚድያታትን ዓበይቲ ሚድያታት ብዙሕ ክንስሕበን ኢና። ምጥርናፍ ዝመስልዎ የለን። ንሱ ኢና ከዓ ክንጥርነፍ ኣለና ንብል ዘለና። ኢልኩም ኢኹም ሓቅኹም። ቅድም ኣይነበረን ተቓልሲ ማለት ኣይኮነን። እቶም ቀዳሞት ኣፅኒሖም እዮም ተቓልሲ ኣብ ሰሪሖምሉ እዮም። ስለዘይተጠርነፈ ጥራይ ስለዘይተዓልቲ። ሕጂ ግን ኩሉ ኤርትራዊ ብሓንሳብ ኮይና እሱ ተመክሮና ኮይኑ ካብቲ ተመክሮ ተማሂርና ኩላህና ኩሉ ኤርትራዊ ፍትሕን ዲሞክራስን ዝደሊ ኣብ ኤርትራ ኩሉ ብሓንሳብ ኮይኑ ይምፃእ ተባሂልና። እዚኣ እያ ተጠርኒፈና ዘላ። እዛ ናይ ኣክልሲ ንሳ እያ ትድገፍ ዘላ፣ ንሳ ኢና ንገብር ዘለና። ክንገብር ከዓኒ ክንሰርሕ ኣለና፣ ክንጥርነፍ ኣለና። ከይባላሸወና ክብል ፀኒሑ ዝሓውና፣ ከይባላሸወና ከይጭወ እንታይ ክንገብር ኣለና? እንታይ ክንገብር ኣለና? ብቐሊሉ ንእሽተይ ኣኼባ ኣብ ከባቢኻ ክትግበር ከላ ኪድ ኣብኡ ኮንካ ተቓለስ፣ ኣይትትረፍ። ብደገ ኮንካ ኣይትሕመይ፣ ኣብኣ ኮንካ ናስኻ። እዚ ባይቶ ናይ ኤርትራ ናይ ኩላህና እዩ። ኩሉ ኤርትራዊ ናቱ ባይቶ እያ። ገዝኡ ከይባላሸው ከዓ ካብታ መጀመርያ ካብቲ ሕጂ ንከታተሎ። መን ንመርፅ ንሳዕ፣ ድምፅና ነስምዕ፣ እንታይ ክግበር ኣለዎ ነስምዕ። ካብታ ናይ ከተማኻ ኣኼባ ኣይትትረፍ፣ ጉዳይካ ስለ ዝኾነ። ድሕሪ ብደገ ኮንካ ከምዚ እንዲዮም ኣይትበል፣ ኣብኣ ኮንካ ተቓለስ፣ ምፃእ፣ ኪድ፣ ምረፅ፣ ተመረፅ፣ ስራሕ ካብኣ ኮንካ ከይባላሸወና። Thank you. ኩላህና ኣብ ገዛና ንስራሕ። Thank you, thank you ራሄል። ጥዑም ምዝጊ ይመስለካ ዶ ወታደራት ኣብ ኢትዮጵያ ዘለዉ፣ ኣብ ኤርትራ ዘለዉ፣ ሶሪ፣ ንህዝቢ እንዳጓሰቆሉ፣ ካብ ህዝቢ እንዳሰረቑ፣ ዘይፈልጡ ጣዕሚ ዝረኸቡ ንኢሳያስ ክልግስዎ ዝኽእሉ? እወ፣ እቲ ክንደይ እዮም፣ ክንደይ ፐርሰንት እዮም እዩ ትሕቶ ሕጂ? ኖ፣ ኣብ ክንደይኦም ዘይኮነ፣ እቶም ክንደይ ኮይኖም ውሒዶም በዚሖም ንህዝቢ ዘጓሳቑሉ ዘለዉ፣ ነቲ ዓዲ ነቲ ህዝቢ ብኣፉ ሒዞሞ ዘለዉ፣ ዋላ ውሑዳት ተኾኑ ከም ብዙሓት ኢኻ ክትሪኦም። ሕጂ እዚኣቶም ሲ ጣዕሞም ገዲፎም ኣንጻር ኢሳያስ ዝለዓል ዶ መስለካ? ዝኸብድ እዩ ንዓኦም። ግን እቲ ካብ ትገርመካ እቲ ህዝቢ፣ እቲ ዝበዝሕ ህዝቢ፣ እቲ ውፅእ ህዝቢ መሳርያ እውን ሒዙ ኣሎ፣ ተዋሂቡ ኣሎ። እቲ ሶሉሽን ሲ ኣብ ኢዱ እዩ ዘሎ፣ ተረዲኻኒ? ንሳቶም ውሑዳት እዮም፣ ስጋዕ መጨረሻ እውን ንኢሳያስ ክድግፍዎ ክእሉ እዮም። ግን ከምዚ ራሄል ዝበለቶ እቲ ሶሉሽን ኣብቲ ዘሎ ማለት ሙሉእ ሰራዊት ዘሎ ኣብኡ እዩ ዘሎ። እቲ መፍትሒ ሲ ብኢዱ እዩ ዘሎ። ንሕናስ ከም ሳፖርት ክስታይ ኢና እምበረ፣ ሕጅስ ዋላ በቲ ትሪኦ ካብኡ ትመፅእ ዜናታት ሲ፣ እቲ ሞመንተም ናይ ዝበለቶ እቲ ይኣክል ኣብ ቴሌፎናት ተፃሒፉ፣ ኣብ ቤት ትምህርትታት ተፃሒፉ፣ ሕጂ እቲ ኢምፓክት ትሪኦ ኢኻ። ካብኡ ከዓ ደስ ዝብለካ ነገር ከዓ ኣብቲ ዝግበር ኣባና ሕጂ ክጅነወሮ ርኤ፣ ትግረ ሳሆ ኣኼባ መፅኦም ዘይፈልጡ ብዛ ዓዲ ክንደይ ዝገበሩ መፅኦም። እተን ውድባት ዝነበራ ከዓ ውድባት ዝበሃል ጠፊኡ እዩ ሕጂ። ሓንቲ እታ ናይ ይኣክል ሙቭመንት እያ። ሕጂ እዚ ክትሪኦ ከለኻ ምስቲ ናይ ዓዲ ፊድባክ ዝመፅእ ዜናታት ክትሪኦ ከለኻ ዓቢ ተስፋ እዩ። ዝበልካዮ ከዓ ማለት ዋላ ካብ ትሕተኻ እቲ ሶሉሽን ካብኡ እዩ ማለት። እሶም እዮም እቲ ሶሉሽን ሒዝዎም ዘለዉ ማለት፣ ንሳቶምስ ክግምጥልዎ ኣለዉ። ኦኬ። ሪጋርድለስ። ከማል፣ እታ ስክፍታኻ ተመሊሳ ዶ? ከማል? እወ፣ ብከፊል ተመሊሳ፣ ግን ከነዕምቆ ክንቅጽል ኣለና ነቲ ሒዝናዮ ዘለና ኣርእስትታት። ኣብ ሳን ሆሴ ኣኸባ ጌርኩም ነይርኩም መስለኒ፣ ብዛዕባ ናይ ይኣክል ከም ዝሰማዕኩዎ። ከመይ ነይሩ? ወል፣ ኣብ ሳን ሆዜ ዘይኮነ፣ ኣብ ናትና ሴንተር ናይዚ ቤይ ኤርያ ኦክላንድ እዩ። ኣብ ኦክላንድ ተገይሩ፣ ሕራይ። ኦክላንድ ኩሉ ግዜ ኣኼባታት ኣሎ፣ ኩሉ ግዜ። ምኽንያቱ ናይ ባይቶ ኢሎም ይእከቡ። እቲ ጽቡቕ ሓንቲ፣ ንኹልና ኣባላት ውድባት ንኹን ዘይንኹን ንኹልና ትጥርንፍ ሓንቲ ሽማግለ ኣላ። ነቲ ኩሉ ንጥፈታት እሳ ተካይዶ፣ ግን ብኣጋጣሚ ሓደ ዘሕዝን ኩነታት፣ እቲ ኣቦ ወንበር ናታ ዝነበረ እቲ ዝሓለፈ ሰሙናት ብኣጋጣሚ ስለ ዝዓረፈ ወይ ስለ ዝተሰውአ፣ ተቐቲሉ እዩ ዘሎ እቲ ጉዳይ። ዝተቐትለ፣ እወ። ኣይትፍርሓያ። ሰብ እዩ ቀቲልዎ፣ ከም ተቐትለ ሰሚዕና ኢና። መን ኣይንፈልጥን። ክሳብ ሕጂ ብርጉጽ ዝተረኽበ ኩነታት የለን። ኣብቲ ግዜ እቲ ወይ ኣብቲ ምሸት እቲ ኸኣ ኣብ ሪችሞንድ ዝበሃል ከተማ ዳርጋ ክሳብ ሓሙሽተ ዝኾኑ እዮም ተቐቲሎም። እቶም ቀተልቲ ራንዶምሊ ዝቐተሉ እዮም። እቲ ክሳብ ሕጂ ተበጺሑ ዘሎ፣ እቶም ካልኦትን ንሱን ዝተተኮሳሉ ጠያይት ምስተን ካልኦት ፍልይ ዝበላ እየን እዩ ዝብል፣ እቲ ክሳብ ሕጂ ተበጺሑ ዘሎ። ግን ብዝኾነ ራንዶምሊ እዩ ክኸውን ዝኽእል። ክሳብ ሓደ ጭብጣት ከይበጻሕካ ናብ ሓደ ተጸግዖ የለን። እቲ ፖሊስ ናይ ግድን እቶም ካልኦት ከ ኤርትራውያን ድዮም? እቶም ካልኦት ተቐትሉ? ንሱ ጥራሕ እዩ ኤርትራዊ ነይሩ። ንሱ ጥራሕ ኤርትራዊ ነይሩ። ኦኬ። ሓውና ማእከለ ጥራሕ እዩ። ስለዚ እንታይ ማለት እዩ? እቲ ኣኼባታት ኩሉ ግዜ ኣሎ። እቲ ናይ ይኣክል እውን ተገይሩ እዩ። እቲ ናይ ባይቶ እውን በብግዜኡ ኣኼባታት ይካየድ እዩ። ሕጂ እውን ናይዚ ኤሪትራ ሲኔት ስታዲ ግሩፕ ዝበሃል ኣብዚ ጁላይ ዕለት 6ን ዕለት 5ን ኮንፈረንስ ኣለዎም። ንዕኡ እውን እቲ ቤይ ኤርያ ኣብ ምሽብሻብ ኣሎ። ስለዚ ኩሉ ብዝተኻእለ ዓቕሙ መጠን ይሰርሕ እዩ እዚ ቤይ ኤርያ። ኦኬ። ክቡራን ሰማዕትና፣ ከማል ኢብራሂም ሓድሽ ኣይኮነን ንዓኻትኩም፣ ደጊሙን ደጋጊሙን ናቱ ርእይቶ ዝሃበን ኣብዚ ቀሪቡ ከኣ ምሳና ብዙሕ ዝተኻትዐ ሓርበኛ ተጋዳላይ፣ ካብቶም ዓበይቲ ተጋደልቲ ናይ ደንካልያ ዝነበሩ ምዃኑ ክዝከር ኣለዎ። Thank you, I mean, ከማል። Thank you. Bye bye. 88.1 CKD Voice of Eritrea ዘይተሓሰበ፣ unexpected interview ኮይኑና ኣሎ። ሕጂ ክልተ ሰባት ኣሕዋትና ናብዚ ይጽበዩና ኣለዉ። What are they saying? Do we have the fire? Do we have the fire on us to follow the ይኣክል? Enough is enough. ኣቦታትና ድሕሪ ይኣክል ዘረባ የለን እዮም ዝብሉ። ድሕሪ ይኣክል ኣክሽን እዩ። ኣብቲ ኣክሽን we need plan of action ዝበላ፣ ጥዑም እዝጊ ንክንምለስ መጀመርያ ግን በዚኣ ሙዚቃ ገዚኣ ንሰማማዕ። ከምዚ ክትብልዎ ዝጸናሕኩም፣ ራሄል፣ ጥዑም እዝጊ፣ እቲ ህዝቢ ብኹሉ ይዋፈር ኣሎ፣ በብክእለቱን በብፍልጠቱን፣ ብሕልፊ ኣብ ዓለም ናይ ኣርትስ ዘለዉ፣ ኣብ ናይ ሙዚቃ ዘለዉ ስርሐይ ኢሎም ተተሓሒዞም ኣለዉ። ከምቲ ቀደም ስርሐይ ኢሎም ንሻዕብያ እንዳደገፉ ንህዝቢ ዘተባብዑ ዝነበሩ፣ ሕጂ ኸኣ እነሀ ኣንጻር እቲ ስርዓት ተላዒሎም ብመንገዲ ይኣክል ንህዝቢ የተባብዑን የራስኑን ኣለዉ። ቅድሚ ኣብታ ፕላን ናይ ኣክሽን ዝበልካያ፣ የድልየና ኣሎ ዝበልካያ ጥዑም እዝጊ ምእታውና፣ ኣቐድም ኣቢላ፣ ሰብ ኣትዩና ደኣ እምበር። ኦኬ፣ ኣብ ላይን ዘለኻ መን ክብል? መርሓባ ናዛ፣ ኣነ ኣብርሃም ኣሚነ። ወዲ ኣሚነ፣ ከመይ ኣለኻ? ጽቡቕ፣ ጽቡቕ። ሃየ። ብጣዕሚ ጽቡቕ ኣርእስቲ ጀሚርኩም ኣለኹም። ኣቐዲመ ነዞም ሰለስተ ኣጋይሽካ ከመስግን ይደሊ። ካብኡ ሓሊፉ ኣብታ ሓንቲ ኣብ ስደት ዝግበር መንግስቲ ዝብልሲ ኣብኣ ርእይቶ ክህብ ጥራይ እምበር። Go ahead. እወ፣ እቲ ተጀሚሩ ዘሎ ንስኻ እውን ዝወዓልካዮ ኣብቲ ናይ ዲሲ እታ ባይቶ ወፂኣ ኣላ፣ ኣብነታዊት እያ፣ ናይ ይኣክል ባይቶ። ስለዚ እቲ ዝተረፈ ኣብ ኩሉ ዓለም ዘለና ኣባላት ካናዳ ዘለኹም ኣብ ዩሮፕ ኣብ ሙሉእ ዓለም ዘለና እቲ ዘድልየና ሓደ ውክልና እዩ ማለት እዩ። ስለዚ እቲ ዴፊኒሽን ኣይኮነ ናይ መንግስትን ዋላ ናይ ይኣክል ባይቶ ዝብል ሲ ብኡ ጌርና ውክልና ናይ ኤርትራውያን ኣብዚ ዩሮፕያን ዩኒዮን ኣብ ብሩሰል ኣሎ፣ ዋላ ኣብቲ UN ዘሎ፣ ኣብ ኩሉ ናይ ኣፍሪካን ዩኒዮን ከይዶም ብሓደ ኣፍ ዝዛረቡልና ብስም ባይቶ ኤርትራውያን ዋላ ናይ ይኣክል ባይቶ ኤርትራውያን ውክልና ጥራይ ዝድሊ። ስለዚ ብከምዚ ጌርና ነዚ ማዕበል ሕጂ መፂኡ ዘሎ ሲ ብከምኡ እንተበርታዕና ይሓይሽ በሃላ እየ። እንተ ደኣ ካልእ መንግስቲ ኣብ ኤርትራ ኣብ ደገ ከዓ እንታሽሙ ነቲ ማዕበል ሕጂ ዝኸይድ ዘሎ ምናልባት ቁሩብ ድኽመታትን ገለ እንተኸየምፀሎ የሰክፈኒ ማለት እዩ። እቲ ማዕበል ዘድሊ ዘሎ ዋላ ንስኻትኩም ናይ ማስ ሜድያ ዘለኹም ሲ ዋላ ካብ ናይ ኢትዮጵያ ክንመሃር ንኽእል። እዚ እሳት ዝብሎ ሜድያ ናይ 7 8 ዓመት ኣብ ስደት ኮይኖም እቲ ስርዓት ኣብ ኢትዮጵያ ዝነበረ ብዝተፈላለየ ገይሮም ኣዳኺሞም ኣብ ውሽጢ ከዓ እቲ ምንቅስቃስ ተጀሚሩ ማለት እዩ። ስለዚ እቲ ሓይሊ ማዕበል እዩ ዝድሊ ዘሎ፣ ብማስ ሜድያ ይኹን ብገለ ይኹን ዳሕራይ ነቶም ኣብ ውሽጢ ዘሎ ዓብዪ ሞራል ክኸውን ይኽእል እዩ። ኣነ በዚ ሕጂ ዘለናዮ ኩነታት ሲ ምስቲ ናይ 74 ሃይለ ስላሴ ክወድቕ ከሎ ተምሃሮ ምንቅስቃስ፣ ናይ መማህራን፣ ናይ ታክሲ፣ ኮታ ናይ ኩሎም ምንቅስቃሳት ኣብ መጨረሻ እቲ ውድቀት ሓይሊ ናይ ኢሳያስ ናይ ሃይለ ስላሴ ብሓደ ግዜ ዓረምረም ኢሉ ኣብ 6 7 ወርሒ። ስለዚ ንሕና እቲ ንገብሮ ኣብ ወፃእን እንደገና እዚ ሕጂ ዓንትቦ ገልፅዎ ዝፀንሑ ኣብ ኤርትራ ኮይኖም እቶም መንእሰያት ናይ ይኣክል ድምፂ ናህና ኣብኡ የስምዕዎ ስለ ዘለዉ ሓደ ዓብዪ ረቋሒ እሞ ንዓና ይጠቕመና እዩ። ካብኡ ሓሊፉ ኢሳያስ እውን ሕግዘና ኣሎ። ሕጂ ንኣብነት ኣብዚ ለንቀነ ወፂኡ ዘሎ ነቲ ትካላት ናይ ካቶሊካዊ ቤተክርስትያን ሕክምና ዝካየድ ዝነበረ ኣብ ገጠራት ናይ ኤርትራ ኣብ ብዙሕ ግዜ ኣብ ብዙሕ ቦታታት ዓፂዎ። ሕጂ መን እዩ ዝጥቀመሉ ነይሩ? ኣነ ዝከረኒ ኩሉ እቲ ሓፋሽ ህዝብና እቲ ገባር ኣብኡ ከይዱ በቲ ካብ ወፃኢ ሓገዛት በቲ ቤተክርስትያን ዝመፅ ይወሃቦ ነይሩ። ስለዚ እዚ ምዕፃው ሓደ ተቃውሞ የብዝሕ ኣሎ፣ ንዓና እውን ይጠቕመና ኣሎ። ስለዚ ናይ ኢሳያስ ባዕሉ ዝገብሮ ዘሎ ድፍኢታት ይጠቕመና ኣሎ። ብዓብዩ እውን ከምቲ ናትካ ዝገለፆ ንኣብይ እውን ነዚ ዘይተቐልዐ ዘይተሸፈነ ዝነበረ ናይ ኢሳያስ ኣብዚ ሓደ ዓመት ከዓ ነዚ ሕጂ ማዕበል መፂኡ ዘሎ ናይ ይኣክል ሲ ኣበራቲዕዎ እምበር እዚ ሕጂ ይኣክል ዝብልዎ እቲ ናይ ሸውዓተ ሽዱሽተ ኣብዚ ናትካ ማስ ሜድያ ኣብ ኮይና ንኩሉ ካብ ታሕቲ ንላዕሊ ዝበለ ዝበገስናዮ ግን እቲ ድምፂ እቲ ማዕበል ኣይመፀን እሞ ሕጂ እዛ ጩራ እዚኣ በፂሓ ኣላ፣ ላዕሊ በፂሑ ኣሎ እሞ ናይ ኩላህና ድፍኢት ጌርና ክነባርዖ ከም ዘለና ጥራይ እዩ። ኦኬ። እቲ ንሕና ናይ ሱሳታት ዝነበርና ሲ እቶም ሽዑ ነብል ነበርና እቲ ናፅነት ኣምፂና ኣለና። ግን ካብ እቲ ሓደ መዳይ ከዓኒ ጨቆንቲ ኮይንና ኣለና ካብቶም ዝተረፉ ብፆትና። ስለዚ እዚ ሕጂ ማዕበል ዘሎ ከዓ መንእሰይ ከምዚ ሕጂ ናይ DC ዝገበርኩሞ ከምኡ ዓይነት እንድሕር መፂኡ እቲ ካልእ ሓገዛትን ገለን ዘሎ ካብቲ ናይ ሱሳታት ናይ ሰብዓታት ከብል ይኽእል። ብከምዚ ጌርና ነዚ ሓድሽ ማዕበል ናይ ይኣክል ክነበራትዖ ከም ዘለና ጥራይ ናተይ ሓሳበይ። ቴንክ ዩ ኣብርሃም። ከይወፃኻ ከለኻ ግን ኣብዘን ክልተ ስክፍታ ዘለኻ ትብለን ዘለኻ ሓንቲ እታ ዓበይቲ ምስ ኣናእሽቱ ሓቢርካ ናይ ምግባር ቅድሚ ሕጂ ተራእዩ ዘይፈልጥ ኣብ ዓዲ እንግሊዝ፣ I mean, I'm sorry, ኣብ ዋሽንግተን እቶም ኣባላት ኤምፓወር ገይሮሞ ነቲ እቶም ዓበይቲ ኤምፓወር ገይሮሞም ነቶም ኣናእሽቱ፣ እቶም ኣናእሽቱ ከዓ ኣብ መደምደምታ ናይታ ሰዓት ቅድሚ ሙዚቃ ምጅማሩ ንኩሉ ተጋዳላይ ናይ 60 ይኹን ናይ 70 ይኹን ናይ 50 ዝኾኑ ነበረ ሓፈል እንዳበሉ ሰብኣይን ሰበይቱን ናይ ሸብዓ ይኹን ናይ ጃህብያ ይኹን ናይ ገለ ይኹን ኣብ ዝነበረ ኩሉ ዝነበረ ምስጋና ኣቕሪቦም ስጋዕ ኣብዚ ብፂሕኩምና ሕጂ እውን ምሳና ኮንኩም ምሳና ሓቢርና ብሓንሳእ ንደሎ ስርዓት ክንኣልዮ ኢና። በጀካኹም ኣብ ሓንቲ ቁም ነገር ክነብር ኣይንኽእልን ኢና፣ ምኽንያቱ ታሪኽና ስለ ዝፈልጦ ዝብል ዓቢ ኤምፓወርመንት ነቶም ዓበይቲ ሂቦሞም፣ እተን ኣናእሽቱ ከዓ ከምኡ ኤምፓወርመንት ገይሮሞም። ስለዚ ኣብ ጽቡቕ መንገዲ፣ ኣብ ጽቡቕ ምስምማዕ ኣብ መንጎ ዓበይትን ንኣሽቱን ተፈጢሩ ኣሎ። እቶም ዓበይቲ ዝነበሩ ንሕና እንዲና ቀደም ነጻነት ኣምጺና እንታይ እዮም እዚኦም ንኸይብሉ፣ ሕጂ ግን ናይ ሓባር ዝኸውን መንገዲ ምፍጣሮም ብጣዕሚ ደስ ዘብል እዩ። እታ ሓንቲ ናይ ማስ ሜድያ ዝበልካ፣ ኣነና ሕጂ ሰለስተ ዝተፈላለና ሜድያ ኢና ኣብዚ ኣቕሪብና ዘለና። ራሄል ካብ ናይ ስኒትና እያ፣ ምናልባት ትፈልጣ ትኾን ኣቐዲምካ፣ ናይ ስኒትና ኣቃላሒት ጋዜጠኛ፣ ጥዑም እዝጊ ናይ ሶሻል ሜድያ ኣብ ጀኔቭ ኮይኑ ዝተገብረ ምንቅስቃስ ላይቭ ዘመሓላልፍ ነበረ፣ ሓደ ካብቶም ላይቭ ዘመሓላልፍ ነበረ እዩ። ድምፂ ኤርትራ ኸዓ ከምዚኣ ትሪኣ ናብ ዝደርጓዕጓዕ እንዳበልኩ ዝኸይድ ዘለኹ ናዚ፣ ተስፋ ንገብር ከኣ ካብዚ ንላዕሊ ካልኦት ሜድያታት ተሓዊሰን፣ ጽዕነት ዘይብለን ሜድያታት ተሓዊሰን ከኣ ምሳና ናብዚ ኮኦርዲኔት ክትገብሩ ከኣ እወ፣ ንሳ እንድያ። ሕጂ ብሰለስተ በጺሕና ኣለና። ምናልባት ዝመጽእ ዘሎ ሰሙን ሓሙሽተ ክንከውን ንኽእል እሞ ተስፋ ኣሎን ማለት እየ ዝህበካ ዘለኹ። በቃ። ቴንክ ዩ ወዲ ኣሚነ። 88.1 CKDU ቮይስ ኦፍ ኤሪትሪያ። ኣብታ ዝነበርኩዋ ክምለስ። ኣለኩም ድዩ ርእይቶ ብናይ ኣብርሃም ኣሚነ? ያ፣ ሓንቲ ክውስኸልካ። ቴንክ ዩ። ጎ ሄድ፣ ራሄል። ሓወይ። ያ። ናዚ ሓወይ፣ ሶሻል ሚድያ ተሪኢኻዮ። ነዞም ደገፍቲ ናይ ህግደፍ ስዒርናዮም ኢና። ሕጂ ወያነ ኢሉ ዝጻረፍ እውን የለን። ተረዲኻኒ? እቲ ሓደ ተረዲእዎም እዩ። ኣብ ትዊተር ተሪኢኻ፣ ኣብ ፌስቡክ ተሪኢኻ፣ ብምሉኡ ማለት እዩ። ሕጂ እቲ ናይ ሶሻል፣ ከምዚ ሓውና ዝበሎ እቲ ናይ እሳት ዲኻ፣ ሕጂ እቲ ሚድያ እቲ ዓብዪ ሪሶርስ ኮይኑ ዘሎ፣ ኣብኡስ ኣቢልናዮም ኢና። ዋላ እዚ ናይ መደረ ናይ ኢሳያስ ተሪኢኻዮ፣ ብዲስላይክ በዚሕዎ ማዕረ 11,000 ካብ 100,000 ቪወርስ፣ ዳርጋ 10% ዲስላይክ ዝረኸቦ ነቲ ኮመንትን ናይ ላይክ ሳይን ኣጥፊኦሞ ማለት ዲስኤብል ገይሮም። ሕጂ ረእዮ፣ እቲ ናይ ኢምፓክት ናይ ሶሻል ሚድያ ሲ ሓቢጥዎ እዩ ዘሎ። ኣብ ናህና ሳይድ እዩ ዘሎ ክብለካ ኢለ። ትሩ። ቀጸልቲ ናይ ኣክሽን ፕላን ከኣ፣ ሓንሳእ ሓመጻ እያ ርእሳ ዝሓዘት እያ። ሓመጻ ኢና። እወ፣ ኣብዚኣ ርእይቶ ራሄል ኣለዋ ኣብዚኣ። ጎ ሄድ ራሄል። ኣብ ምንታይ ማለት ከያ? ክሰምዖ ጸኒሐ ነይረ። እቲ ምስዓር ኣብ ደገ እዩ ክብል ጸኒሐ መስለኒ። እቲ ናይ ወዲ ኣሚነ፣ ኣብርሃም ኣሚነ ገለ ክዛረብ ዝብልክ መሲልክኒ ነይርኪ። ርእይቶ ኣለኪ ኣብ ናይ ኣብርሃም ኣሚነ? ኣይ፣ የብለይን። ጽቡቕ ኦኬ። ይሰምዖ ኣለኹ እንዶ ከምቲ ዝብሎ ዘሎ እቲ ሓቂ እዩ። እቲ ማዕበል ተቐይሩ እዩ። ሕጂ ንመንእሰያት ገለገለ ኣለውዎ እዚ ቃልሲ። ኩሉ ግዜ ግን ካብቲ ተመክሮና፣ ናህና ታሪኽ ብድሕሪት ክንመሃሮ፣ ታሪኽና ድማ ኣቦታትና ኣያታትና ኣብቲ ቃልሲ ዝነበሩ ምሳና ስለ ዘለዉ፣ ናቶም ተመክሮ ቀሲምና፣ ከምቲ ዝበልካዮ ኣብ ዋሽንግተን ዲሲ እውን ኣመስጊኖሞም። ሕጂ እውን እቲ ታሪኽና፣ ንታሪኽና እንዳረኣና ካብኡ እንዳተምሃርና ኢና ንኸይድ። ታሪኽና ጽቡቕ ስለ ዝኾነ ኣለዉ ኸዓ፣ ላይቭ ኣለዉ ሕጂ ስላቶም። ኣብ መጽሓፍ ኣይኮንናን ንመሃሮም፣ ብህይወት ስለ ዘለዉ ይምህሩና ኣለዉ። እቲ ምፍልላይ፣ እቲ ብሓንሳብ ዘይምስራሕ ከኣ ባዕልና እዞም ዘለና ሕጂ፣ ብፍላይ መንእሰያት ርእይዎ ኣለዉ። ዝበዝሕ ሰብ ስለምንታይ ኣብ ቃልሲ ከይተሓወሰ ጸኒሑ? ካብቲ ዓዲ ሃዲሙ በሪሩ ወጺኡ ናብ ቃልሲ ይኣቱ ነይሩ። ያ፣ ኦኬ። ሕጂ ዘይኣተወሉ ምኽንያት ጥርናፈ ስለ ዘይነበረ እዩ። ሕጂ ግን እዚኣ ሳላ ይኣክል ከም ዝበልካዮ ኣቀላጢፍልና ኣሎ ንኹሉ ነገር። እዚ ማዕበል ተፈጢሩ ኣሎ፣ እዚ ሞመንተም ተፈጢሩ ኣሎ። ኩላህና ዓቢና ንእሽትና ኩላህና ኢድ ብኢድ ተታሒዝና ኩለን፣ ኤርትራዊ ኩለን ብሄራትና ድየን፣ እምነታትና ድዩ ኩሉ ብሓንሳብ ተጠርኒፍና ክንሰርሐሉ ግዜ በጺሑ ኣሎ። ነዚ Thank you. ከነሀብትሞ ክንውድቦ ጥራይ ዘለና ምውዳብ እዩ ዘድልዮ። ሕጂ ሲ ከመይ ጌርና እሞ ኩላህና ብሓንሳብ ካብ መጸናሲ ተወዲብና ንኺድ ኢና ንብል ዘለና። ኦኬ። ምውዳብ ከኣ ከምዚ ንብሎ ዝጸናሕና። Thank you. ኣብኣ ከለኹ ቅድሚ ክጽበየካ እየ እንደገና ናብ ካናዳ ተመሊሰ ከብል። ኖ፣ ደሓን ክንምለስ ኢና እዛ ናይ ካናዳ ሰብ ኣትዮምና ኣለዉ መጻኪ እየ። ኦኬ። ኣብ ላይን ዘለኻ መን ክብል? ሰላም ኣቶ ናዝ ፍሮይነ። ሰላም ፍሮይነ፣ ከመይ ትኾኒ? ኣምላኽ ይመስገን። ከመይ ኣኒኹም ኩሎም? ጽቡቕ፣ ጽቡቕ። እሺ። እዞም ኣጋይሽ ብጣዕሚ ጽቡቕ ጸብጻብ እዮም ዝህቡ ዘለዉ። ሕጂ ሲ ብዛዕባ ናይ ዲሲ ዝነበረ ኣኼባ እንተኾይኑ፣ መንእሰያት ብዙሕ ቅሬታ ኣለዎም። ደሓር ከኣ እቲኡ ዝነበረ ህዝቢ ከኣ ኩሉ ምውዳስ ጥራይ እዩ ዘሎ። ጌጋታት ነይሩ፣ ኦፍ ኮርስ፣ ሓደ ሓደ ይበሃል እሞ፣ እቲ ቅሬታት ነይሩ ይበሃል እሞ፣ እቲ ጌጋ ከኣኒ እቲ ካብኡ ዝነበረ ከዓ ወላ ሓደ እዝን እዝን ጌጋ ተገይሩ እዩ እሞ እዝን እዝን ክእረም እዩ ኢሉ ከዓ ክንድዛ ፍረ ኣድሪ ትኣክል ጌጋ ዝነበረ ዝዛረብካ ዲ ኣሎ። ኦኬ፣ ንዓ ናብኣ ጠጠው ከብለኪ እንዲ ነዊሕ ከይከድኪ፣ እዞም ሰባት እዚኣቶም ጀመርቲ እዮም። ኣብ ምጅማር ዕንቅፋት ክገጥሞም እዩ። ኣነ ብኣካል ኣብኡ ነይረ እየ። ዝተረኣየ ጌጋ እንተሃልዩ ክንዲ ፅፍሪ ኢድ ኣይትኸውንን እያ። ሓደ ሓደ ሰባት ተዓጢቖም ነቲ ነገር ከበላሽዩ ዝመፁ ክህልዉ ይኽእሉ እዮም። እዚ ይኮነን ክረኣይ ዘለዎ። እቲ ዝረኣይ ዘሎ እቲ ፖዚቲቭ ቲንግ ዝተገብረ፣ እቲ ዓወት ዝተፈጸመ እንተ ደኣ ርኢና ግን መሊስና ነቲ ዓወት ክንዕውቶ ንኽእል። ቀጽሊ ፍረወይኒ። ሕራይ። ህዝቢ ኤርትራ ንድሕሪት ዝጎሰና እንታይ እዩ ከዓኒ? ብጀካ ንነብስና ምውዳእ ተዘይኮይንና፣ ኣብቲ ጌጋታትና ምልስ ኢልና ኣይንርኢን ኢና። እዚ ኣብ ሕማቕ ባህሊ ኣለና። እቲ ጸጽቡቕና ጥራይ ኢና ንዛረብ። ሕጂ እውን ኣብዚኣ ጠጠው ከብለኪ እየ። እንታይ ዝበሃል ጌጋ ሓንሳ ኣብዚኣ ፍረወይኒ፣ ሓንሳ ኣብዚኣ። ሕጂ እውን እታ ጌጋ ትብልያ ዘለኺ እንድሕር ጌጋ ሃልያ ኮይና ኣብቲ ዝተገብረ ናይ ዋሽንግተን ዲሲ ኣብርህልና። ኦኬ። ሓንቲ ካብኣቶም፣ መንእሰያት ዝብልዎ ዝነበሩ፣ ኣዝዩ ጽዑቕ፣ ኣዝዩ ብምስጢር ዝተኻየደ ኣኼባ እዩ ነይሩ። ሚድያ፣ ሓደ ሚድያ እኳ ከእትዉ ይደለዩ፣ ሓደ ሰብ ጠጠው ኢልና እንተበልዎም ቦታ የለን ኢሎም ከሊኦሞም፣ ኣይነእትወኩምን ኢና፣ ሕራይ ደሓን ጠጠው ደይንብል ተበሉናዮም፣ ኣብዮምና ኢሎም። ደሓር እንታይ ኢሎምና ኢሎሞም ኣብ መጨረሻ፣ ኦኬ፣ ጸብጻብ፣ ምስ ኣጻፈፍና ኣኼባና መጺና ንህዝቢ ብዕሊ እንታይ ከም ዝበልና ክንነግረኩም ኢና ኢሎም። ህዝቢ ኦኬ፣ ይጽበ፣ ምንም ከይነገርዎ ከይዶም። ኦኬ፣ ፍረወይኒ፣ ኦኬ፣ ኣብዚኣ ሓንቲ ኣብዚኣ፣ ስጋብ ሕጂ፣ ስጋብ ሕጂ ኣብዚኣ ክንሰማዕ መታን ፍረወይኒ፣ ካብ ሰማዒ ሰማዓ እንዲ ክትዛረቢ ዘለኻ ኣብኡ ስለ ዘይነበርኪ፣ እቶም ኣብኡ ዝነበርና ኸዓ ንሕና ዝረኣናያ ስለ ዘሎ፣ እታ ሕጂ ዝሓሸት ዕድል ክህበኪ ዘለኒ፣ እንታይ ክንገብር ኣለና ሕጂ ነዚ ናይ ይኣክል መንገዲ ብኸመይ ክንተሓባበር ንኽእል ርእይቶ ተልዩካ ሃብኒ እምበር፣ እቲ ካብ ሰማዒ ናብ ሰማዒ ተምጽዮ ወላ ሓንቲ ክንቅበሎ ኣይንኽእልን ኢና። ኦኬ፣ ካባኻትኩም ከኣ ንጽበ ነርና ካልእ ዝረኣኹሞ ክትዛረቡ፣ ካባኻትኩም ከኣኒ ከማኡ ዝነበርኩም ከኣ ብዘይካ ኩነታት ዝነበረ ምውዳስ እምበር እቲ ጌጋ ከኣ ኣይትዛረቡሉን ኣለኹም ማለት እዩ። ስጋዕ ሕጂ ዝተዛረበሉ ሰብ የለን። እንተ ዘይነበረኸ? እዚ ትብልዮ ዘለኺ ጌጋ ኣይኮነን። ሰብ መሊኡ እንድሕር ጽንሑ ኢሎሞም ኮይኖም፣ ናይ ግድን እዩ፣ ባሕዚ ህዝቢ ነይሩ እዩ። እቲ ኣዳራሽ ዓቕሚ ዘለዎ እዩ ዝሕዝ። ጌጋ ንዘይነበረ ንሕና ፋብሪኬት ጌርና ባዕልና ጌጋ ነይሩ ኢልና ክንዛረብ ኣይንኽእልን ኢና። ኦኬ፣ እቲ ዝገበርኩሞ ኣኼባ ንህዝቢ ክንነግረኩም ኢና ኢልካ ወይ ሕጂ እውን ብጽሑፍ ንህዝቢ ዘይምግላጹ እንታይ ተባሂሉ፣ እንታይ ተዘሪቡ? ኦኬ። ንዕኡ ዝምልከቶም ሰባት ክሳብ ሕጂ ለይትን መዓልትን ይዛረቡ ኣለዉ። ኣብዚ ቀረባ መዓልቲ እውን ፕረስ ሪሊዝ ክወጽእ እዩ። እንድሕር ደኣ ተኸታቲልኪ፣ እቲ ኩሉ ሕቶኺ ክምለሰልኪ እዩ። ስለዚ ኣብዚኣ ጠጠው ከብለኪ እየ፣ ብዙሓት ሰማዕቲ ስለ ዘለዉና፣ ኣብዚኣ ጠጠው ከብለኪ እየ። ኣይተንክዮ ፍረወይኒ። እዚ እምበኣር ተጨውዩ ብህግደፍ ዝብልዎ ዘለዉ መንእሰያት ሓቂ ማለት እዩ። እንታይ ትብሊ? ኣኼባ እዩ። ሓሶት እዩ ብልክ ኣለኹ ኣነ። እዚ ካብ ሰማዕ ሰማዕ ተዛሪብካ ኣይትዛረብና ንዓና። ኔርኪ እንተኾይንኪ ኣብኡ ብኣካል ተኔርኪ መጺኺ እዝን እዝን ተገይሩ በለኒ። ነቲ ንዓይ ኣነ ብዓይነይ ዝረኣኽዎ ንስኺ ከምዚ ተባሂሉልኪ ክትነግርኒ ኣይቅበሎን እየ። እምበኣር ስለ ኦኬ፣ I'm sorry፣ ኣብ ምንጽርጻር እትዮምና ኣለኹም ዶ ብጾት? ኣነ ዋኻ ከብለልካ። ደሓን፣ ኣትዉ ኣለዉ ሰባት። ኣብ ላይን ዘለኻ መን ክብል? ኣነ ኣለኹ። ከማል። ከማል። ኦኬ፣ go ahead። ያ። ኣቲኹማ እዛ ናይ ዋሽንግቶን ዝነበረት ኣኼባ ሓፍተይ ፍረወይኒ ትብሎ ዘላ፣ ኣብ ኩሉ ግሉጽነት ክህሉ ኣለዎ ምባል ኩላትና ንድግፎ ኢና። ግን እቲ ኣብ ጥቕሚ ናይ ህግደፍ ውዒሉ ዝበሃል ብመሰረቱ ቅቡል ክኸውን ኣይክእልን እዩ በቲ ተርእዮታት። ምኽንያቱ ንህግደፍ ዝወቅስ፣ ንህግደፍ ዝውግድ ዝነበረ ሰልፍን መደረታትን ጽሑፋትን እዩ ተራእዩ። ስለዚ ንጥቕሚ ህግደፍ ከም ዘይነበረ ፍሉጥ እዩ። ካልኣይ እቲ ናይ ፕሬስ ሪሊዝ ክወጽእ ትብሎ ዘለኻ ጽቡቕ ኣለኻ። ንሳቶም እውን ኣቐዲሞም ንገለ ንኣሽቱ ጌጋታት ዝገበርዎ እቲ ኣዳላዊ ሽማግለ ይኹን ወይ ገለ ኣቐዲሙ ቅሬታ ሓቲቱ ኣሎ። ነቲ ንኣሽቱ ጉድለታት ዝነበረ፣ ያ። ንኣሽቱ ጉድለታት ኣይነበረን ማለት ኣይኮነን። ግን ንሕና ነቲ ዝገዘፈ ወይ ዝዓበየ ዕላማና ናይ ሸቶ ወቒዕና ዶ ኣይወቕዓናን ኣብ ዲና ክንኣቱ? እቲ ሓደ ነገር እንታይ ኣሎ መስለካ ከማል፣ ካብ ሰማዒ ሰማዒ ወሬ ካብ ሰብ ካብቲ ሓደ ናብቲ ሓደ እንዳተማጠጠ ዘይኮነ ወሬ ነቲ ናይ ይኣክል ፋኑስ ንኸተጥፍእ ሕኽ ምባል ንዓይ ኣይወሓጠለይን እዩ፣ ኣይቅበሎን ከ። ተረዲኻኒ? እሱ እኮ ቅቡል የለን ከምቲ ዝበልካ። ስለምንታይ ኢና ዘይንቕበሎ? ውፅኢቱ ስለ ዝረኣና ኢና። ኤግዛክትሊ። ብኡ ኢና ንግምግም። ሕጂ ግን እንታይ ኢና ንብል ዘለና? እቶም ገለ ኣካላት እንተ ብጉድለት ይኹን እንተ ብናይ ገዛእ ርእሶም ምኽኒትን ጉድለትን ይኹን ኣብኡታት ከምቲ ንዕኦም ክጥዕሞም ዝኽእል ዘይኣተዉ እንተ ደኣ ኮይኖም ዝዛረቡ ዘለዉ ካልእ ጉዳይ እዩ። ማለት ንቓልሲ ዝግደፍ እዩ ከዓ። ግን እቲ ናይ ዋሽንግቶን ብሓፈሽኡ እንድሕር ክንድምድሞ ኮይንና ዕዉት እዩ ነይሩ። እቲ ጉድለታቱ ኦልሬዲ ተገሊጹ እዩ። እቲ ሽማግለ እውን ዝሓተቶ ቅሬታታት ኣለዎም። ንኣሽቱ ነገራት እዩ፣ ኣብ መስርሕ ማለት ኣብ ፕሮሲጀር ዝኸደ ጌጋታት እዩ። ስለዚ ወላ ንመጻኢ እውን ኣብ ሓደ መስርሕ ክንከይድ ከለና ገለ ንኣሽቱ ጌጋታት እንዳማላእና ክንከይድ ኣለና። ግን ከምቲ ፍረወይኒ ዝበለቶ ተገምጢልና ከዓ ነቲ ጌጋታትና ርኢና ንኸይድገም ክንገብሮ ኣለና ብዝብል እዩ። ስለዚ እዚኣ ተተሰማዕና ትሓይሽ። ኦኬ፣ ቴንክ ዩ ከማል። ራሄል፣ ርእይቶ ክትብላ ዲኻ ነርኪ? ራሄል ኣለኹ ዶ? ጥዑም እዝጊ ኣለኻ? ኣለኹ። ራሄል። ክብል ደልየ፣ ወድሓን። እንታይ ክብል ደልየ? እዚ ጉድለታት ኣሎ፣ ገለ፣ ገለ፣ ገለ። ጉድለታት ደኣ እንተ ዝሰርሕ ኮይኑ ሰብ ይጋገ እዩ። ልክዕ እንተ ደቂስካ ትሓልም። ከምኡ እዩ ሕጂ። ጉድለት ፈሪሕካ ኣይትወጽን ኢኻ። ጥራይ እቲ ጉድለትካ ድሕሪኡ ኣብ ዝኾነ ዝተገብረ ነገር ውራይ ንእሽተይ ጌርካ ኣብኡ ጉድለታት ኣሎ ግድነት እዩ። ኣብዚ ኸኣ ዘይንፋለጥ ሰባት ብዙሓት፣ ብዙሕ ጠባይ፣ ብዙሕ ኣረኣእያ ዘለዎ ሰብ እዩ ዝጥርነፍ ዘሎ። ሕጂ እቲ ዓቢ ፒክቸር ተጠርኒፍና ግን ኣለና። እሱ ኸኣ እንዳተጻረና፣ እንዳተጻረና ክመጽእ እዩ። ካብቲ ጉድለትና ክንመሃረሉ፣ እቲ ጉድለትና ንልልዮ ጥራይ እዩ። ሜድያ ስለምንታይ ኣትዎ ንሕና ኮ ዳንኬራ ክፍጠር እኮ ኣይኮነን ዝደለ ዘሎ። እቲ ጉድለታት ይሃሉ፣ ይዝረበሉ ከ ኣሎ ኣብ ሜድያ። እንታይ እዩ ጉድለትና ነይሩ? ኩሉ ኦፕን እዩ ዘሎ። ኣብ ኤሬና ሕጂ ንኣብነት ይገልጹ ኣለዉ። እንታይ ጉድለታት ነይሩ፣ ከመይ ክንሪኦ፣ ጉድለት ምዃኑ ተኣሚኑሉ እዩ። እቲ ዓቢ ነገር ግን እቲ ባይቶ ቆይሙ ኣሎ። ሕጂ እውን ጉድለታት ኣይህልውን ማለት ኣይኮነን። ኣብ ትገብሮ ነገር ግድነት እዩ። ፖዚቲቭ ሳይድ ኣለዎ፣ ኔጋቲቭ። ኣየናይ እቲ ዝዕብልል? ተጠርኒፍና ዶ? እዎ ተጠርኒፍና። ንሱ እዩ ሕጂ ዘሎ። ኣብዚ ኸኣ ገና እቲ ጉድለት ክህሉ እዩ፣ ክመጽእ እዩ። እንዳተምሃርና ከም ንመጽእ ርግጸኛ እየ። ጥራይ እቲ ድልየት ንምእራምን ንተመክሮ ምቅሳምን ጥራይ ይሃሉ። ንሱ እዩ ዘድልየና ዘሎ እየ ዝብል እሞ፣ ዓቢ ነገር ኣይኮነን። ደሓን ንኸይድ ኣለና። ከምኡ እዩ። ገሊኡ ሰብ ከኣ ነታን ንጸባ ከማን ኣጸቢቕካ ተጠሚትካዮ ጸሊም እዩ ዝኾነካ። ሕጂ እቲ ማተይ ፖዚቲቭ ኣረኣእያ ሃልወና ንማለት እዩ። ኦኬ። ቴንክ ዩ። ኣብ ላይን ኣቲኻ ዘለኻ መን ክብል? ሰላም። የስ። ናዝ። ያ። ዶክተር። ኦ፣ ፕሮፌሰር፣ ሓንሳእ ኣበል ተጸበየኒ። ምኹራን ሰማዕትና፣ ሓደ ሓደ ንዓይ ክወሓጠለይ ዘይክእል ነገራት፣ ሓድሽ ነገር ኣብዚ ከተተኣትዉ ኣይትፈትኑ። ድምፂ ኤርትራ ዋላ እኳ ንኹሉ ሻዕቢ ይኹን ጀብሁ ይኹን ንኹሉ ኤርትራዊ ዘቀራርብ ሬድዮ ደኣ ኹን እምበር፣ ካብ ሰማዒ ናብ ሰማዒ ዝመጽእ ወረ ኣብዚ ኣይንቕበልን ኢና። ብግብሪ ንስኻትኩም ዝወዓልኩሞ ታሪኽኩም ክትምስክሩ ከለኹም ንቕበለኩም። ጌጋታት ተዘራእኹሞ ክትዛረቡ ከለኹም ንቕበመኩም። ከለ ከምዚ ክብል ሰሚዐ ኢልካ ምዝራብ ግን ዋላ ነቲ ሰማዖ መቕረብ ስለ ዘይብል ተተኣረምናሉ ይሓይሽ። ጎ ሄድ ፕሮፌሰር። እዚ ሕጂ ዝካየድ ዘሎ ምይይጥ ብጣዕሚ ጽቡቕ እዩ። ነዞም ብጾት ከዓ በቲ ዝገብርዎ ዘለዉ ኣስተዋጽኦ ብጣዕሚ ምስጋናይ ወሰን የብሉ። እዛ ብፍላይ ዝሓፍትና ራሄል፣ ብጣዕሚ ጽቡቕ እዩ። ግዜኡ ድማ እዩ፣ ማለት እዋኑ እዩ።